ሰላም ኣምላኽ ንኹላትኩም ይኹን። ከመይ ኣለኹም? ከመይ ቀኒኹም? ናብ ቤት ኣምላኽ እንቋዕ ብሰላም ብደሓን መጻእኩም። እግዚኣብሔር ዝተመስገነ ይኹን። እግዚኣብሔር ብደቅና ክዛረበና ጸኒሑ፣ ናይ ብሓቂ ስሙር ዝኾነ መዝሙር ካቕርቡ ጸኒሖም። ብዙሕ ግዜ ከም ዝወሰዱ ማለት ክለማመዱ የርእየካ እሞ፣ ምስ መዘምራን ተወሃሂዶም ማለት እዩ፣ ንመጻኢ ከምኡ ዝበለ ግዜ ክህቡና ኸዓ ከገልግሉና እሞ ቤተኛ ኮይኑ ኸዓ ክስምዖም፣ ንሶም ኣካል ናይዚ ጉባኤ እዚ ኮይኑ ክስምዖም ከዓ ጽቡቕ እዩ። እግዚኣብሔር ዝተመስገነ ይኹን። እሞ ሎሚ ሓውና ሳሚ ተወልደ ብመዝሙር ጥራይ ኣይኮነን፣ ብቓል ከዓ ከገልግለና እዩ ሎሚ። ወልካም ሳሚ፣ ጎይታ የሱስ ይባርክ። ሃሌሉያ። ኣምላኽና ዓብዪ ሎም መዓልቲ እውን ኣሜን። እግዚኣብሔር ህያው እዩ። ሎም እውን ንነፍሲ ወከፍና ዝዛረበሉ መንገዲ ኣለዎ። ዝሰምዕ ዘበለ እግዚኣብሔር ይዛረብ እዩ። ኣሜን። እግዚኣብሔር ኣብ ዝዛረበሉ ድማ ነገራት ይናወጹ እዮም። ናይ ግድን ሕቶ ይንቀሳቐስ፣ ማዕበል ይናወጽ፣ ማዕበል ጸጥ ይብል፣ ንፋስ ጸጥ ይብል፣ ኣኽራን ይኽፈቱ። ኣእዋም ሊባኖስ ከይተረፈ ይናወጹ፣ ይናቐነቑ። ምኽንያቱ ናይ መን ስለ ዝኾነ? ናይ እግዚኣብሔር ስለ ዝኾነ። ኣሜን። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ኣሜን። ኣይተለወጠን ማለት እዩ። ንሱ እንተ ደኣ ኮይኑ ደፍኒት ኣርቲክል እሱ እዩ ማለት እዩ። ዘ ኤ ዘይኮነስ ዘ እዩ ንሱ። ቅድሚ ዘመናት ዝነበረ፣ ሕጂ እውን ዘሎ፣ ንዘለኣለም ዝነብር፣ ኩሉ ግዜ ንዕኡ ፕረዘንት ዝኾነ ኣምላኽ እዩ። ኣሜን። ስለዚ ሎም መዓልቲ እውን ኢየሱስ ክርስቶስ ሞይቱ ተንሲኡ ዝበሃለሉ ናይ በዓል ሰሙናት ምስ ቤተሰብና ኢና ዘለና። ሓቂ ምስ ኦርቶዶክስ ካቶሊክ ዝኾኑ መብዛሕትኦም ቤተሰብና ስለ ዝኾኑ ካብኡ ስለ ዝመጻና ናይ ፋሲካ ግዜ እዩ እሞ፣ እዚ ድማ ኣነ ናይ ቀደም ዲያቆን ስለ ዝነበርኩ ሕጂ እውን ዲያቆን ናይ ኢየሱስ ክርስቶስ እየ። ስለዚ እዚ ድማ ንቤተሰበይ ስጋብ ሕጂ ክነግሮም ከለኹ ሕጂ እውን ናይ ኢየሱስ ክርስቶስ ዲያቆን እየ ዘለኹ ኢለ እየ ዝነግሮም። ስለዚ ምሳይ ክትእውጁ ኢኹም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን፣ አሰሮ ለሰይጣን፣ አግዓዞ ለአዳም፣ ኮነ ፍስሐ ወሰላም። እዚ እንተ ደኣ ተረዲኡኩም፣ ምናልባት ግእዝ ስለ ዝኾነ እዩ እምበር ብትግርኛ ድሕር ተርጒምኩሞ፣ ኣግዓዞ ለኣዳም እንታይ ማለት እዩ? ንኣዳምሲ ካብ ጸልማት ናብ ብርሃን ኣግዒዝዎ ማለት እዩ። ኣሰሮ ለሰይጣን፣ ንሰይጣን ኣሲርዎ። ኮነ ፍስሐ ወሰላም። ሕጂ እዚ ዘለናዮ ብክርስቶስ ኮንካዮ ዘለኻ ሰላም ሰብ ዝህቦ ዘይኮነስ ካብ ላዕሊ ዝወረደ ሰላም እዩ። ኣሜን፣ ሃሌሉያ። ስለዚ ክርስቶስ ተንሥአ እሙታን፣ ካብ ሞት ተንሲኡ፣ ኣሰሮ ለሰይጣን፣ ኣግዓዞ ለኣዳም፣ ኮነ ፍስሐ ወሰላም። ኣሜን። ኢየሱስ ተንሲኡ፣ ኣሜን። ሕጂ ኣብ ዙፋኑ እዩ ዘሎ። ምናልባት ብዙሓት ናይ መጽሓፍቱ ተዛረብቲ ሊቃውንቲ ዕለት ክንዲ ዝተወሊዱ፣ በዚ ክንዲ ዝተወሊዱ ብምባል ይዘራረቡ እዮም። እቲ ዕለት ትኽክል ኣይኮነን። ሕጂ ንጥቀሞ ዘለና ዝተፈላለየ ፓጋንስ ስለ ዝተደፋፍአ፣ ግን ብዘየገድስ ዋላ ሰፕተምበር ይበሉ ዋላ ጃንዋሪ ይበሉ፣ ኢየሱስ ግን ተንሲኡ እዩ። ኢየሱስ ግን ተንሲኡ እዩ። ሃሌሉያ። ሓይሊ ሞት ሒዙ ተንሲኡ እዩ። ኣብ ሞት ኣብ ኣዳም ዝነበረ ህይወትኪ ናብ ክርስቶስ ተሳጊርኪ ኢኺ። ኣግዓዞ ለኣዳም፣ ኣነ ግዒዘ እየ በሉ። ሃሌሉያ። ካብ ጸልማት ግዒዘ እየ፣ ናብ ብርሃን ግዒዘ እየ፣ ካብ ሞት ግዒዘ እየ፣ ካብ ማእሰርቲ ግዒዘ እየ፣ ካብ ጭንቀት ግዒዘ እየ፣ ካብ ዝኾነ ይኹን ዓይነት ማእሰርቲ ናብ ናይ ዘላለም ሞት ዝወስደኒ ዘበለ ብክርስቶስ ኢየሱስ ካብ ሞት ናብ ህይወት ግዒዘ እየ። መዓስ ግዒዝኪ? ኢየሱስ ክርስቶስ ስሙ ናብ ኩሉ ዓለም ምስ ተነግረ፣ እቶም ናቱ ኣይተቐበልዎም። ምስ ተቐበልካዮ ግን፣ ሃሌሉያ፣ ካብ ኣምላኽ ስለ ዝተወለድኪ፣ ካብ ኣምላኽ ምስ ተወለድካ፣ ራይት ኣወይ በቲ ሰከንድቲ ካብ ኣምላኽ ካብ ምውላደይ ዝተላዕለ በታ ምሸት እቲኣ ናይ እግዚኣብሔር ውልድነት ኣሎኪ። ካብ በታ ምሸት እቲኣ ናይ እግዚኣብሔር ስልጣን ኣሎካ። በታ ምሸት እቲኣ ናይ እግዚኣብሔር ሓይሊ ኣባኻ ኣሎ። ሃሌሉያ። ብክርስቶስ ኢየሱስ እዩ እግዚኣብሔር ኣብ ውሽጥኻ ሓደረ። ካብታ ምሸት እቲኣ መቕደስ ኣምላኽ ኢኻ። ሃሌሉያ። ሓድሽ ብክርስቶስ ኢኻ። ኣሜን። ሃሌሉያ። ሓደ ግዜ ኢየሱስ ክርስቶስ ኣብዚ ምድሪ ክመላለስ ከሎ መቸም ዝሞተ የተንስእ፣ ዝዓወረ ዓይኑ ይኸፍት፣ ንዝተጨነቐ ሰላም ይህብን ንዝተኣስረ ይፈትሕ። ኣብዚ ምድሪ ክመላለስ ከሎ ሓደ ግዜ ግን ኣብ ኢየሱስ ክርስቶስ ምስ ዓረገ ብድሕሪኡ ጴጥሮስን ዮሃንስን ናብ ጽብቕቲ ደገ ትበሃል ከተማ እንዳኣተዉ ከለዉ ሓደ ኣብቲ ቤተ መቕደስ፣ ኣብቲ ኣፍ ደገ ቤተ መቕደስ እንታይ ይገብር ነበረ? ይልምን ነበረ ይብለና። ገና ካብ ህፃንነቱ ከሎ እዚ ሰብ እዚ ዝልምን ዝነበረ ሰብ እዩ። ካብ ምውላዱ ጀሚሩ ለይም ዝነበረ እዩ። ተሸኪሞም ደገ የውፅዎ፣ ደውፅዎ፣ ተሸኪሞም የእትውዎ። እዚ ሰብ እዚ ተሸኪሞም የእትውዎ የውፅዎ እምበር ኣብ ቤተ መቕደስ ናይ ምእታው ትብዓት ኣይረኸበን። ኣብ ቤተ መቕደስ ናይ ምእታው ዕድል ኣይረኸበን። ነገር ግን ብክርስቶስ ኢየሱስ ንስኻ ናብ ቤተ መቕደስ ምእታው ዕድል ረኺብካ ኣለኻ። ኣሜን። ንስኺ ረኺብኪ ኣለኻ። ሃሌሉያ። ብስግኡ በቲ ኣካሉ ድማ ብክርስቶስ ኢየሱስ በቲ ዝመረቐልና ካብ ሰማያት መጺኡ ካብ ብሞቱ ናብ ቤተ መቕደስ ምእታው ትብዓት ረኺብና ኣለና። ስለዚ ትብዓት ስለ ዝረኸብካ ምስ እግዚኣብሔር ምስ ሰማይ ናትካ ነገር ክፉት እዩ። ኣሜን። ምስ እግዚኣብሔር ናትኪ ነገር ክፉት እዩ። ሃሌሉያ። ናብዚ ስጋዕ ትመጽእ ንምጽባይ ኣድልየካን እዩ። ሰንበት ስጋዕ ምዃኑ ምጽባይ ኣድልየካ እዩ። ሶኒ ተምልኾ ንእግዚኣብሔር፣ ሰሉስ ተምልኾ ንእግዚኣብሔር፣ ረቡዕ ተምልኾ ንእግዚኣብሔር፣ ዓርቢ ተምልኾ ንእግዚኣብሔር። ካብ ሶኒ ናብ ሰንበት፣ ሃሌሉያ፣ 24 ሰዓታት ሰማያትካ ክፉት እዩ። ሃሌሉያ። ንኢየሱስ ከተንግሶ ሰማያትካ ክፉት እዩ። ንሱ ንዓኻ ተንሲኡ እዩ። ንዝተቐበልዎ ንሱ ተንሲኡ እዩ። ሃሌሉያ። ንዝተቐበልዎ ንሱ ተንሲኡ እዩ። ሃሌሉያ። ትፈልጡ ዲኹም ናይ እምነት ሓደ ሚስጥር እንታይ እዩ? ናይ እምነት ዴፊኒሽን ነቲ ዝተገብረልካ ናትካ ምግባር እዩ። ኣሜን። ብዙሓት ሰባት ብዛዕባ ኢየሱስ ክርስቶስ ምሟቱን ትንሳኤኡን ሰሚዖም ኣይወሰኑን ወይ ድማ እቲ እምነት ኣይኣመኑ። እንታይ ማለት እዩ? ኢየሱስ ክርስቶስ ናቶም ምዃኑ ናቶም ገይሮም ኣይወሰድዎን። ንስኻ ግን ስለ ዝወሰድካዮ ናትካ ስለ ዝገበርካ ዝሰርሓልካ ኣሎ። ኣሜን። ሓሚምካ ዶክተር ሓደ ነገር ምስ በለካ ምስ ወሰድካዮ ከም ዝሰርሕ ኢየሱስ ምስ ተቐበልካዮ ኣብ ህይወትካ ይሰርሕ ኣሎ። ክትድቅስ ከለኻ ይሰርሕ፣ ክትስእ ከለኻ ይሰርሕ፣ ኣብ ሕማምካ ይሰርሕ፣ ኣብ ሽግርካ ይሰርሕ፣ ኣብ ሕቶታትካ ይሰርሕ፣ ኣብ መዓልቲ ብመዓልቲ ይሰርሕ፣ ብጸልማት ይሰርሕ፣ ኣብ ዝኾነ ይኹን ኩነታት ይሰርሕ። ኣብ ገዛኻ ክትበኪ ከለኻ ተንበርኪኽካ ይሰርሕ እግዚኣብሔር። ሃሌሉያ። ንሱ ቦታ ዘይውስኖ ኸይዱ። ቀደም ኣብ ብሉይ ኪዳን፣ ሃሌሉያ፣ ኣብ ብሉይ ኪዳን እስራኤላውያን ናብ ቤተ መቕደስ ብእምኒ ዝተሰርሐ፣ ብሓፂን ዝተፈላለየ ዝተሰርሐ ቤተ መቕደስ ፊዚካል ዝኾነ ነገር እዮም ዝኾኑ ነይሮም። ሕጂ ግን ንስኻ ምኻድ ኣየድልየካን እዩ። ምኽንያቱ ሰማያትካ ክፉት እዩ። ኣብ ቤትካ ናይ እግዚኣብሔር ህልውና ኣሎ። ኣብ ስራሕኻ ናይ እግዚኣብሔር ህልውና ኣሎ። እግዚኣብሔር ኣባኻ ሓዲሩ። ሃሌሉያ። ንስኻ ኣብ ክርስቶስ፣ ንስኻ ኣብ ክርስቶስ፣ ክርስቶስ ድማ ኣባኻ ኮይኑ። ኣሜን። ሃሌሉያ። ስለዚ እዞም ሰባት እዚኣቶም ናብ ቤተ መቕደስ ክኣትዉ ክኸዱ ከለዉ፣ እዚ ኣብ ሎም መዓልቲ ሼር ዝገብረኩም ቃል ኣብ ግብሪ ሃዋርያት 3ን 4ን ዮሃንስን 17 ዮሃንስን ዘሎ ቃል እዩ። ሃሌሉያ። ምስጢር ናይ ኢየሱስ ክርስቶስ ናይ ሽሙ ሓይሊ ሎም መዓልቲ ክግለጽ ኣብ ህይወትና እዩ። ኣሜን። ሃሌሉያ። ናይ ሽሙ ሓይሊ ምስ ተረዳእካ ሰብ ኣይትጽበን ኢኻ። ናይ ስሙ ሓይሊ ምስ ተረዳእካ ከምቲ ተመን ምስ መጸ ልክዕ ባዕልኻ ትረግጾ። ተመን ክመጽእ ከሎ ናብ ፓስተር ኣይትኸይድን ኢኻ፣ ናብ ዝጽልየልካ ኣይትመጽን ኢኻ፣ ናባይ ኣይትመጽን ኢኻ። ንስኻ ባዕልኻ ተመንካ ትረግጽ። ሃሌሉያ። ምኽንያቱ ናይ ስሙ ሓይሊ ኣብ ውሽጥኻ ስለ ዘሎ፣ ንሱ ምስ ተገልጸልካ ብስሙ ሓይሊ ኩሉ ነገር ክትገብር ከም ዝኽእል ሓይልኻ ትርዳእ እሞ ብኣኻ ፋንክሽን ይገብር እግዚኣብሔር። ኣሜን። ክንደይ ግዜ ምስ ኣሕዋትኩም፣ ምስ ዓበይቲ ኣሕዋትኩም እንዳተጎራበትኩም ኬድኩም ኣለኹም ብብሽክለታ? ካብ ሎም መዓልቲ ግን ኣይትጓራበቱን ኢኹም። ኣሜን። ባዕልኻ ብባዕልኻ ኣጋንንቲ ከተውፅእ ኢኻ። ባዕልኺ ብባዕልኻ ሓይሊ ሕማም ክትሃርሚ ኢኺ። ተጎራቢትካ ትኸደሉ ዘመን ኣብቂዑ። ሃሌሉያ። በእጋርካ ደው ትብለሉ፣ ሓይሊ ጸልማት ትሃርመሉ፣ ሓይሊ ሕቶታት ትሰብረሉ። ሃሌሉያ። ምስጢራት ዝግለጸሉ ናይ ኣምላኽ ሰብ ኢኻ እስኻ። ናይ ኣምላኽ ሰብ ኢኺ እስኺ። ሃሌሉያ። ብክርስቶስ ኣባኻ ዘሎ ነገር ክወጽእ ሎም መዓልቲ። ሃሌሉያ። ኣባኺ ዘሎ ሓያል ነገር ክግለጽ እዩ። ሃሌሉያ። ጸላኢ ስጋዕ ዝፈርሓካ ክትከውን ኢኻ እብል ኣለኹ። ሃሌሉያ። ብዙሓት ክርስትያናት ብዓለም ከም ዘይፍርሑ ዝፈልጡ ዝርድኦም ስለምንታይ? ኣብ ውሽጦም ዘሎ ስለ ዘይፈልጡ እዮም። ኣባኻ ዘሎ ስለ ክትፈልጥ ከለኻ ግን you have a confidence። ሃሌሉያ። ድፍረት ዘይኮነስ ብመንፈስ ቅዱስ ዝኾነ ትብዓት ኣሎካ። ሃሌሉያ። ቦልድነስ ኣለካ። ሃሌሉያ። ስለዚ ኣብ ስራሕ ካብዚ ሎም መዓልቲ ጀሚሩ ኢየሱስ ክትብል ኢኻ። ሃሌሉያ። ኣብዚ ሶም እዚ በዚ ናይ ኦርቶዶክስ ዝተፈላለየ በዓላት ሽም ናይ ኢየሱስ ክርስቶስ ክትጽውዑ ከለኹም ሰባት ክንቀሳቐሱ ክጅምሩ እዮም። ሃሌሉያ። ምኽንያቱ ናይዚ ስም እዚ ምስጢር ሎም መዓልቲ ክግለጸልና እዩ። ኣሜን፣ ሃሌሉያ። ካብቲ ትማሊ ዝሓለፈ ሎም መዓልቲ ምግላጽ ክንረክብ ኢና። ካብ ጽባሕ ብዝሓለፈ ናይ እግዚኣብሔር ናይ ቃሉ ብርሃን፣ ናይ ሽሙ ብርሃን ብዝተገለጸልና መጠን ኣብ ህይወትና እንዳሰርሐ ክኸይድ እዩ። ኣሜን። ስለዚ ኣብ ግብረ ሃዋርያት 3:1 እንታይ ይብለና? ጴጥሮስን ዮሃንስ በታ 9ይቲ ሰዓት ብግዜ ጸሎት ናበይ ከዱ? ናብቲ ቤት መቕደስ ደየቡ ይብለና። ኣብኡ ድማ ሓደ ሰብ ረኸቡ። ናይቲ ሰብ ታሪኽ እንተ ደኣ ርኢናዮ፣ ካብ ህፃንነቱ ዝነበረ፣ ካብ ህፃንነቱ ሌም ወይ ድማ ተሰኪሞም ዘእትዎ፣ ተሰኪሞም ዘውርድዎ እንተ ደኣ ኮይኑ፣ እዚ ሰብዚ እንተ ደኣ ምስ ናይ ኢየሱስ ክርስቶስ ታሪኽ ኣራኺብናዮ፣ ኢየሱስ ክርስቶስ ኣብዚ ምድሪ እንዳተመላለሰ ኣብቲ ቤተ መቕደስ ዝነበረ ሰብ እዩ። ኢየሱስ ክርስቶስ ግን ኣብዚ ምድሪ እንዳተመላለሰ ከሎ ከይፈወሶ ዝሓለፈሉ ምስጢር ነይርዎ። ምኽንያቱ ብጴጥሮስን ብዮሃንስን ገይሩ ክሰርሖ ዝደሊ፣ ንወንጌል ኣሕሊፉ ንሰባት ንምድሓን ክኸውን ሽሙ ክግለጽ ስለ ዝደለየ ኢየሱስ ክርስቶስ ኣብቲ ግዜ እቲ ከም ዝሓለፎ ይብሉ ናይ መጽሓፍ ቅዱስ ሰባት። ነገር ግን እዚ ሰብዚ ኢየሱስ ክርስቶስ ክመላለስ ከሎ ነይሩ እዩ ኣብቲ ቦታ እቲ። ኢየሱስ ክርስቶስ ግን ኣይፈወሶን። እዞም ሰባት እዚኦም ክኣትዉ ከለዉ ግን ነይሩ። እዚ ሰብዚ እንዳኣተወ ከሎ ጴጥሮስን ዮሃንስን ነዚ ሰብዚ ትኩር ኣቢሎም ምስ ረኣይዎ፣ እዚ ሰብዚ ኣብ ውሽጢ መንፈሱ ሓደ ዝኾነ ነገር ከም ዘሎ ተረዲእዎም። እዚ ሰብዚ ሕቶ ከም ዘለዎ፣ ንነዊሕ ዓመታት ናብቲ ናይ እግዚኣብሔር ሓሳብ፣ ናብቲ ቤተ መቕደስ ከም ዘይኣተወ፣ ኣብ ደገ ጥራሕ ኮይኑ ከም ዝነብር፣ ለማኒ ኮይኑ ከም ዝነብር፣ ነቲ ናይ እግዚኣብሔር ነገር ጥራሕ ዘይኮነስ ንወርቅን ነዚ ምድራዊ ነገር እንዳነበረ እንዳተተኽበሉ ክነብር ከም ዝደሊ፣ ንሳቶም ግና እቲ ኣብ ኢዶም ዘሎ፣ ውሽጦም ዘሎ ክርስቶስ ወርቅን ብሩርን ዘይኮነስ ህይወት ዝህብ ምዃኑ ፈሊጦም ናብኡ እንታይ ገይሮም? ሃሌሉያ። ትኩር ኢልካ ናባና ርእ ኢሎሞ። ካብኡ እንታይ ኢልዎም ኣለና ቃል እግዚኣብሔር? ጴጥሮስን ዮሃንስ ድማ፣ ዮሃንስ ኮይኖም ጠመቶ እሞ ናብኡ ጠምት በሎ። ሃሌሉያ። ንሱ ኸዓ ካባታቶም ገለ ዝረክብ መሲልዎ ተኪሩ ጠመተ። ኣብ ኣፍ ደገ ስለ ዘሎ ገለገለ ሰባት ገለ ዕሽር መባእ ክሓልፉ ከለዉ ይህብዎ። እቶም ካህናት፣ እቶም ናይ እግዚኣብሔር ሰባት ድማ ብኡ ክሓልፉ ከለዉ እንታይ እዮም ዝህቡ? ናይ እግዚኣብሔር ነቢ፣ ናይ እግዚኣብሔር ካህን እንተ ደኣ ኮይኑ ድማ፣ ሻሎም የሹዕ፣ ናይ እግዚኣብሔር በረኸታት እዩ ኣብ ልዕሌኻ ለቒቑ ዝሓልፍ። ስለዚ ሰብዚ ኣብ ኣፍ ደገ ኮይኑ በቶም ካህናት ናይ እግዚኣብሔር ቃል በረኸት እንዳተቐበለ፣ በቶም ዕሽር ዘምፁ ድማ ገንዘብ እንዳተቐበለ ጥራሕ እዩ ዝነብር ነይሩ። ሕጂ ግና ዘመኑ መፅዩ። The Kairos of God is today for you እብለካ ኣለኹ። ብኢየሱስ ክርስቶስ ናይ እግዚኣብሔር ካይሮስ ዝኾነ ግዜ ሎም መዓልቲ ናተይ ይበሉ። ሃሌሉያ። እግዚኣብሔር ብዝተጸባበኹሞ ብዝኣመንኩሞ ግዜ እዩ ዝሰርሕ። ኣሜን። እግዚኣብሔር ኣብዚ መዓልቲ እዚ ኣብ ህይወትካ ክሰርሕ እዩ። ጽባሕ ኣብ ህይወትካ ክሰርሕ እዩ። ሃሌሉያ። ቃል እግዚኣብሔር ክመጽእ ከሎ ውሰድዎ። ሃሌሉያ። እግዚኣብሔር ብኡ ገይሩ ናብ ገዛኻ ዝሰርሖ ነገር ኣሎ። ኣብ ህይወትካ ዝሰርሖ ነገር ኣሎ። ኣብ ውሻጠኻ ዝሰርሖ ነገር ኣሎ። ሃሌሉያ። እዚ ሰብዚ ድማ ግዜኡ መጺኡ ኣሎ። ሃሌሉያ። ስለዚ ንሳቶም እንታይ ኢሎሞ? ጴጥሮስን ዮሃንስን ወርቅን ብሩርን የብልናን፣ ምድራዊ ነገር የብልናን፣ ግዜያዊ ነገር የብልናን። ንምድሪ ዝኸውን ዋላ ዶክተር እውን እንተትኾኑ እኮ ካብቲ ዘለዎ ኣካላት ክፈወሶ ነይሩ። ነገር ግን ካብ እግዚኣብሔር ዝኾነ ተኣምራት፣ ካብ እግዚኣብሔር ዝኾነ ፈውሲ ምእንቲ ክረክብ፣ ንሕና ግን ዘለና ካብ ስማት ልዕሊ ኩሉ ስም ዝኾነ ኢየሱስ ክርስቶስ ዝበሃል ሽም ኣለና። ስለዚ ሽም እዚ ተቐበል ኢሎሞ። ሃሌሉያ። ብሽም የሱስ ድማ ተንስእ ተመላለስ ኢሎሞ። ሃሌሉያ። ነገራትኩም ሎም መዓልቲ ክትንስእ ይብል ኣለኹ በኢየሱስ ክርስቶስ ስም። ተንስእ ተመላለስ ብዝብል ብናይ ኢየሱስ ክርስቶስ በቲ ሓያል ስም፣ ብሽም የሱስ ኣብ ቤትካ ዝተቋጸረ ሎም መዓልቲ ብሽም የሱስ ክትንስእ ይብል ኣለኹ። ብሽም የሱስ ካብ ዘለዎ ክለዓል እዩ። ሃሌሉያ። እቲ ሕቶ ግና እንታይ እዩ? ምስዚ ዘሎ ሰሙን ዝተሓሓዝ ምእንቲ ክኾነልና፣ እግዚኣብሔር ይመስገን ክትብሉ ከለኹም ሰባት ኣይትንክፉኹም እዮም። ብዛዕባ መጽሓፍ ቅዱስ ክትዛረቡ ከለኹም ሰባት ኣይዛረቡኹም እዮም። ነገር ግን ብሽም የሱስ ዝብል ቃል ክተልዕሉ ከለኹም ምንዋጽ ይኸውን። Because there is the power in the name of Jesus. ኣብ ናይ የሱስ ክርስቶስ ሽም ዝኾነ ምስጢር ኣሎ። እቲ ምስጢር እንታይ እዩ ኣሕዋተይ? ሃሌሉያ። ብድሕሪኡ ትሕት ኢሎም እቶም ካህናት፣ እቶም ካህን ኣብ ስራሕኹም ድዮም፣ መሳርሕትኹም ድዮም፣ ቦስኩም ድዮም፣ ኣብ ቤተሰብኩም ዘለዉ ድዮም፣ ኣብ ከባቢኹም ዘለዉ ድዮም፣ ከምዚ ሕጂ ነዚኦም ሰባት እዚኦም ኣኪቦም ጠጠው ዘበልዎም በዓል ካህናት ድዮም፣ ሊቃውንቲ ዝበሃሉ፣ በዓል ቀያፋ፣ በዓል ገለ ጠጠው ምስ በሉ ኣብ ቁጽሪ 7 እንታይ ዝብል ትረኽቡ እዮም? ኣብ ማእከል ደው ኣቢሎም ድማ በየናይ ሓይልን በየናይ ስምን ኢኹም እዚ ዝገበርኩም ኢሎም ሓተትዎም ይብለና። ስለዚ ኣብቲ ናይ እንግሊዝኛ እንተ ደኣ ርኢና ናይ ሕቶ ምልክት እያ። በየናይ ሽም ኢኹም እዚ ትገብሩ ዘለኹም? ምኽንያቱ እስራኤላውያን እንታይ ይፈልጡ እዮም መስለኩም? ካብ ብሉይ ኪዳን ጀሚሮም ናይ ኣብርሃም፣ ናይ ይስሐቅ፣ ናይ ያዕቆብ ኣምላኽ እቲ ሽም እቲ ዝፈልጥዎ እስራኤላውያን ኣለዉ። ብገለ ሽም፣ ብሓደ ገለ እከለ ሽም ኢኻ ትመጽእ ዘለኻ ብምባል በዚ ዝርድእዎ ነገር ነይሩ። ስለዚ ኣብዚ ስፍራ እዚ ድማ እንታይ ኢሎም ክሓትዎ እንከለዉ ርኢና፣ ንጴጥሮስን ንዮሃንስ ጠጠው ኣቢሎም፣ "እዚ ትገብርዎ ዘለኹም ተኣምራት፣ ምኽንያቱ ሕቶ ዘይፈጥር ሰባት፣ እዚ ሰብ እዚ ንነዊሕ ዓመታት ኣብቲ ኣፍ ደገ ኮይኑ ከም ዝልምን ይፈልጥዎ እዮም። ነገር ግን በዚ መዓልቲ እዚ በእጋሩ ጠጠው ክብል ከሎ ብዘይከሓድ ተኣምራት ሪኦም። ስለዚ በየናይ ሽም ኢኹም እዚ ትገብርዎ ዘለኹም?" ስለዚ ናይ ኢየሱስ ክርስቶስ ሽም ሓደ ሚስጥር ኣለዎ ማለት እዩ። እዚ ሽም ዝበሃል ነገር ኣብ መጽሓፍ ቅዱስና ገለ ሚስጥር ከም ዘለዎ እዩ ዝነግረና ኣብዚ መጽሓፍ ቅዱስ። በዚ ናይ በዓል ቀልጢፈ ሕፅር ሕፅር ኣቢለ ክጎየ ሼር ገብረኩም እየ። እዚኣ ቃል እዚኣ ምስ ምንታይ ኣተሓሒዝና ክንሪኣ ይደሊ? ኣብ ዮሃንስ 17:6 ደሎ ከዓ ክንከይድ ንኺድ ሕጂ። ምኽንያቱ ምስ ናይ ጎይታና ብፍልጠት ቃል ኣምላኽን ብምግላጽ መንፈስ ቅዱስ ዝፍለጥ ስም ምዃኑ፣ ናይ ኢየሱስ ክርስቶስ ሽም ናይ እግዚኣብሔር ቃል እንዳበርሃልካ መንፈስ ቅዱስ ድማ ገሊጽልካ ዝፍለጥ ነገር እዩ እምበር፣ ኢየሱስ ክርስቶስ ስለ ዝበሃል ጥራሕ ይሰርሕ እዩ ማለት ከይመስለና። ምኽንያቱ እዚ ሽም እዚ ናይ ሓደ ዘመን ዝሕዞ፣ ካብ ዘመን ወጻኢ ዘሎ፣ away from the፣ ካብዚ ዘለናዮ ንሕና፣ ካብ ዘላለም ዘላለም ዝበሃል ኣብዚ ንሕና ዘለናዮ ኣልፋን ኦሜጋን ጀማርን ፍጻሜን ዘለዎ፣ ካብኡ ወጻኢ እዩ። ግዜ ኣብ ግዜ ኣይኮነን ዘሎ እግዚኣብሔር፣ ኣብ ግዜ ኣይኮነን እዚ መጺእ ዘሎ፣ እዚ ዝሰርሕ ናይ ኢየሱስ ክርስቶስ ሽም ካብ ግዜ ወጻኢ እዩ። ካብዚ ኣብ ምድሪ ንፈልጦ ሓይሊ ወይ ድማ ዓቐን ወይ ድማ ሆርስ ፓወር ንበሎ ኣብዚ ምድሪ ካብኡ ወጻኢ እዩ። ዓቐን የብሉን፣ ሓይሉ ዓቐን የብሉን፣ ስልጣኑ ዓቐን የብሉን፣ ደረት ዘይብሉ ካልእ ውፅእ ዝበለ እዩ፣ ዩኒክ እዩ። ኣሜን። ስለዚ ድሕር ከምኡ ኮይኑ ምናልባት ንበዓል ቡድሃ ንበዓል ክሪሽና ኢና ኣፅኒዕና ንፈልጦም ወይ ድማ ሓንሳ ኣንቢብካ ትፈልጦም። ኢየሱስ ክርስቶስ ግን ኩሉ ግዜ ዝግለጽ ኣምላኽ እዩ። ኣሜን። ሽሙ መዓልቲ መዓልቲ ምግላጽ የድልየካ። መንነቱ ኩሉ ግዜ ሓድሽ ነገር ስለ ዝኾነ መዓልቲ መዓልቲ ዝግለጽ ሽም እዩ። ኣሜን። ስለዚ ኣብ ዮሃንስ 7:16 ኢየሱስ ክርስቶስ ንገዛእ ርእሱ ኣብ ዘመኑ ካብ ኣቦ ተላኢኹ፣ ካብ ስላሴ፣ ካብ ኣብ፣ ካብ ወልድ፣ ካብ መንፈስ ቅዱስ ኢየሱስ ክርስቶስ ውሉድ ኮይኑ ናብዚ ምድሪ ምስ መጸ፣ ኣብዚ ምድሪ ክመላለስ ከሎ ድማ ዝበሎ፣ "ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንኣይ ሃብካኒ፣ ቃልካ እውን ሓለዉ" ይብለና። ሃሌሉያ። ስምካ እንታይ ገበርኩሎም ይብል? ሃሌሉያ። ገለጽኩሎም። ሃሌሉያ። እስከ ገለጽኩሎም በሎ። ሃሌሉያ። ሽም ናይ እግዚኣብሔር፣ ሽም ኢየሱስ እንታይ የድልዮ እዩ? ሬቨሌሽን የድልየካ። ሃሌሉያ። ምኽንያቱ እዚ ቃል እዚ፣ እዚ ሽም እዚ ዝግለጽ ሽም እዩ። ሃሌሉያ። ሬቨሌሽን ወይ ድማ ምግላጽ ዝብል ቃል እንታይ መሲልኩም? ዝተሸፈነ ነገር ኣሎ፣ ምቕላዕ ማለት እዩ። ዝተዓጽወ ነገር ኣሎ፣ ምኽፋት ማለት እዩ። ዝተሸፈነ ነገር ኣሎ፣ ምብራህ ማለት እዩ። ናይ ኢየሱስ ክርስቶስ ናይ ሽሙ ሓይሊ ሎም መዓልቲ ክበርሃልኩም እዩ። ኣሜን። ሃሌሉያ። ሃሌሉያ። ምኽንያቱ ዝበርሃልና እንታይ እዩ? ኩሉ መዓልቲ ሓድሽ ስለ ዝኾነ። ሎም መዓልቲ እውን ኣነ ስለ ዝፈልጦ ዶ ኣይኮንኩስ፣ ሎም መዓልቲ እውን ብሓድሽ ነገር ምሳኹም ክመሃር እየ መፅየ ዘለኹ። ምኽንያቱ እዚ ኣምላኽ እዚ፣ እዚ ሽም እዚ ካብ ሰማይ ዝመፀ ሽም ስለ ዝኾነ። ሃሌሉያ። ኦኬ። ኣብዚ ምድሪ ንሰባት ወይ ድማ ንክርስቲያናት ይኹኑ ንዓለማውያን ይኹኑ ሓደ ሰይጣን ዝጥቀመሉ ዝዓበየ ኣሰራርሓ እንታይ እንተ ደኣ ኢልኩምኒ፣ ሰባት ከም ዘይፈልጡ ከፍልጦም ኣይደልን እዩ። ኢግኖራንት ምዃኑ ሰብ ከፍልጦ ኣይደልን እዩ። ወይ ድማ ብዛዕባ እግዚኣብሔር ገና ዘይትፈልጥ ነገር ከም ዝኾንካ ድሕር ፈሊጥካ ንስኻ ዓይንኻ ተኸፊትልካ ኣሎ ማለት እዩ። ገና ክትፈልጦ ኢኻ ትኣቱ። እንተ ደኣ ከም ትፈልጥ ጥራሕ ዘይኮነስ፣ ከም ትፈልጥ ጥራሕ ኾንካ ርእስኻ እንተ ደኣ ዓጺኻዮ ግን እግዚኣብሔር ዝመልኣካ ነገር ስለ ዘየለ ሓድሽ ነገር ክበርሃልካ ኣይክእልን። ስለዚ ሶቅራጥስ እንታይ ኢሉ መስለኩም? "I know that I know nothing." ኣነ ዝፈልጥ ወላ ሓንቲ ከም ዘይፈልጥ እየ። ስለዚ እዚ ሰብ እዚ ሳይንቲስት እዩ፣ ሎም መዓልቲ ይኹዕት፣ ሓድሽ ነገር ይፈልጥ። "ኦ፣ ኣንታ ገና ዘይፈለጥኮ ነገር ኣሎ።" ይኸይድ፣ ይኹዕት። ከምኡ እንዳበለ፣ ከምኡ እንዳበለ ሓድሽ ነገር በርሃሉ። ኣብ ናትና ሕብረተሰብ እንተ ደኣ ርኢኹም፣ ሰብ ብናቱ ፍልጠት ዝተመልአ እዩ። ሰይጣን ከኣኒ ደሲቨር እዩ። ሓደ ነገር ክትፈልጥ ስለ ዘይደልየካ፣ በቲ ትፈልጦ ዓጊብካ ክትነብር ወይ ድማ ዘይትፈልጦ ነገር ከም ዘለካ ከይትፈልጥ እዩ ዝሽፍነካ። ክፈልጦ ዘለኒ ብዙሕ ነገር ኣሎ ኢልካ እንዳኣተኻ፣ እንዳዓኾትካ፣ እንዳኹዓትካ ከክንዲ ትኣቱ፣ ካልእ ነገር ከም ዘሎ፣ ካብ እግዚኣብሔር ትቕበሎ ሓድሽ ነገር፣ ክቡር ነገር ከም ዘሎ እናተረዳእካ፣ እንዳኹዓትካ፣ ናብቲ ውሽጢ ኣቲኻ ኣብኡ ዘሎ ነገር ተጠቃሚ ክትከውን ኣይደልየካን እዩ ሰይጣን። ኢየሱስ ክርስቶስ ሓደ መዓልቲ ብዚ ምድሪ ክመላለስ ከሎ፣ በዓል ጴጥሮስ ናብ ባሕሪ ከይዶም፣ ምሉእ ለይቲ ሰሪሖም፣ ምሉእ ለይቲ ጎዮም፣ ሰሪሖም፣ ሰሪሖም ዓሳ ክሕዙ ግን ኣይከኣሉን። ኢየሱስ ክርስቶስ ግን ተዛረቦም። በቲ ዝበልካዮ ቃል ግና ንሕና እንታይ ኢልዎም? መጀመርያ እንታይ ኢልዎም? ናብቲ ውሻጠ ቅርብ በሉ ኢልዎም። ናብቲ ናይ እግዚኣብሔር ነገር ዲፐር እንተ ደኣ ኣቲኻ ብዙሕ ነገር ክሽፈነካ እዩ። ሎም መዓልቲ ግን በኢየሱስ ክርስቶስ መንፈስኩም ይከፈት። ኣሜን። ንሓድሽ ነገር እግዚኣብሔር ኣዳሊልኩም ዘሎ፣ እግዚኣብሔር መዲብልካ ዘሎ ነገር፣ መዲብለይ ዘሎ ነገር ሎም መዓልቲ ኣብ ዞር ክትገብሮ እዩ። ሃሌሉያ። ናብ ህይወትካ ክኣቱ እዩ። ሃሌሉያ። ብሓድሽ መንፈስ ሎም መዓልቲ፣ ብሓድሽ መንፈስ ጽባሕ፣ ብሓድሽ መንፈስ ድሕር ጽባሕ። ሃሌሉያ። ሃሌሉያ። ንሳቶም ድማ ብቓልካ ነዚ መረብና ንድርብዮ ብሎም። ሃሌሉያ። ብቓል እግዚኣብሔር ሎም መዓልቲ ምን ነገራትኩም ትድርብዩ። ሃሌሉያ። ሓድሽ ዓሳታት ክመልእ እዩ ቤትኩም። ሃሌሉያ። ኣሜን። ሃሌሉያ። ስለዚ ዘይምፍላጥካ ክትፈልጥ ኣይደልየካን እዩ ሰይጣን። ሎም መዓልቲ ግን ዘይምፍላጠይ ፈሊጠ ኣለኹ። ሎም መዓልቲ ሓድሽ ነገር ክፈልጥ እየ፣ ሓድሽ ነገር ድማ ክገብር ሃለ ኢሉ። ሃሌሉያ። መጽሓፍ ቅዱስ መዝሙር 91:14 እንታይ ኢሉ? ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈልጦ ድማ ከልዕሎ ይብል። ሃሌሉያ። ስለ ዝፈልጦ ዝብል ቃል እንተ ደኣ ካብ ዘፍጥረት ጀሚርና ርኢናዮ፣ ምፍላጥ ዝብል ቃል ኢንተርኮርስ ምግባር ወይ ድማ ኮኔክሽን ወይ ድማ ዝምድና ምግባር። ኣዳም ንሄዋን ፈለጣ ይብለና። ምስኣ ሕብረት ገበረ፣ ተዛመደ ወይ ድማ ሓደ ኾነ ማለት እዩ። ስለዚ ናይ እግዚኣብሔር ናይ ሽሙ ሓይሊ ብዝፈለጥኩሞ ቁጽሪ ምስኡ እንታይ ዓይነት ፍልጠት እየ ዝዛረብ ዘለኹ ሕጂ? ናይ ኣእምሮ ፍልጠት ኣይኮንኩን ዝዛረብ ዘለኹ። ኣብ መንፈስ፣ ኣብ ኣእምሮኹም ጥራሕ ዘይኮነ ናብ ልብኹም እንተ ደኣ ፈሲሱ፣ ናብቲ ሳብኮንሽስ፣ ናብቲ ዲፐር ፓርት ናይ ህይወትኩም እንተ ደኣ ኮይኑ ላይፍ ስታይልኩም እዩ ዝኸውን። ነገራት ትመጹ ናይ ኢየሱስ ክርስቶስ ትጽውዑ። ኣብ ገለ መዓልታት ዘይኮነ፣ ሶኒ ሰሉስ ጥራሕ ዘይኮነ ኩሉ መዓልቲ ትጽውዕዎ። ሰንበት ክዝምሩ ጥራሕ ዘይኮንኮ ኩሉ መዓልቲ ትጽውዕዎ። ኣሜን፣ ሃሌሉያ። መኽፈቲ ኣፍኩም ይኸውን ሽሙ። ናይቲ ሽሙ ምስጢር ኣብ ህይወትኩም እንዳተገልጸ ይኸይድ። ሃሌሉያ። ሽሙ ክትጽውዕዎ ከለኹም ማዕጾ ክኽፈት ይጅምር። ሃሌሉያ። ምኽንያቱ ብፍልጠት ብምርዳእ ክጽዋዕ ከሎ ተኣምራት እዩ ዝገብር። ብዛዕባ ናይ ኢየሱስ ክርስቶስ ቁሩብ ድሕረ ባይታ ንድሕሪት ምልስ ኢለ ቅልጥፍ ቅልጥፍ እንዳበልኩ ክነግረኩም ክፍትን እየ። ምኽንያቱ እግዚኣብሔር ባይ ዘ ወይ ሽም የብሉን። እግዚኣብሔር ኩሉ እዩ፣ ድሕር ኩሉ ኮይኑ ሽም የብሉን። ግን እግዚኣብሔር ግን ኣብ ኩሉ ዘመን ዝተገልጸሉ ሽም ኣሎ። እግዚኣብሔር ብፈውሲ ክግለጽ ከሎ ብፈውሲ ከም ዝተገልጸ ርእሱ ገሊጹ ኣሎ። እግዚኣብሔር ብፈጣርነት ሰማይን ምድርን ክፈጥር ከሎ ብፈጣርነት ዝተገልጸሉ ኣሎ። እግዚኣብሔር ብገዛእነት ወይ ድማ ብጎይትነት ክግለጽ ከሎ ብጎይትነት ዝተገልጸሉ ሽም ኣሎ። ተዘይኮይኑ እግዚኣብሔር ኩሉ እዩ። እግዚኣብሔር ክትውስኖ ኣይትኽእልን ኢኻ። እግዚኣብሔር እዚ ጥራሕ ኢልካ ጠጠው ክትብሎ ኣይትኽእልን ኢኻ። ንበዓል ክርስትና፣ ንበዓል ቡድሃ፣ ንበዓል መሓመድ ኢና ከምኡ ክንገብሮም ንኽእል። ግዝያዊ ዝኾነ ኣብዚ ዘመን እዚ ዝሓልፍ ኣይኮነን። እግዚኣብሔር ዘላለማዊ ስለ ዝኾነ። ስለዚ ካብቲ ኣብ መጽሓፍ ቅዱስ ተጻሒፍልና ዘሎ ኣብ ትግርኛ ክትርጎም ከሎ መብዛሕትኡ ጎይታ እግዚኣብሔር ተባሂሉ ተጻሒፉ ዘሎ። ምናልባት እግዚኣብሔር ዝብል ቃል ካብ ግእዝ ዝመጸ እግዚኣብሔር ናይ ብሔራት ገዛኢ ማለት እዩ። ጎይታ ድማ ኣብ ልዕሊ ዝገዝኣካ ከም ማለት እቲ ትግርኛና ብዝተወሰነ መልክዕ ገሊጽዎ ኣሎ። ግን ብግሪክ መጽሓፍ ቅዱስና ብሰለስተ ቋንቋ እዩ ተጻሒፉ። ብግሪክ ተጻሒፉ ኣሎ፣ ብሂብሩ ተጻሒፉ ኣሎ፣ ኣብ ማእከል ድማ ገለ ብኣራማይክ ተጻሒፉ ኣሎ። ስለዚ በዚ ብዝሰፍሐ ክንሪኦ ክንጥምቶ ከለና መጽሓፍ ቅዱስና ብዝዓሞቐ ኣጠማምታ ገይሩ የርእየና እዩ። ሃሌሉያ፣ ኣሜን። ስለዚ እግዚኣብሔር ንህዝቡ ምእንቲ ክርድእዎ ኢሉ በየናይ ሽም ነዚ ህዝብኻ እንታይ ኢለ ክነግሮ ኢሉ ክሓትት ከሎ ሙሴ ንኣብነት ኣቲ ዘለኹ ዘለኹ ኢሉ ተገሊጹ ኣሎ። ሎም መዓልቲ እግዚኣብሔር ብናቱ ፕረዘንስ ኣብ ህይወትካ ክግለጽ እዩ። ኣሜን። ብናቱ ፈዋስነት፣ ብናቱ ከኣልነት፣ ብናቱ ጉስነት። ኣሜን። ኩሉ እንተ ደኣ ጠቒሰልኩም ነዊሕ ግዜያት ክኸይድ እዩ፣ ግን እንዳዘርዘርኩ ቅልጥፍ ቅልጥፍ እንዳበልኩ ክጽውዖ እየ። ኣብ መጽሓፍ ቅዱስና ኣብ ዘጸኣት 3:14 ድማ ኣምላኽ ከኣ ንሙሴ እቲ ዘለኹ ዘለኹ እየ በሎ። ደቂ እስራኤል እቲ ኣለኹ ናባኹም ለኣኸኒ በሎ። ምኽንያቱ እንታይ ኢሎም ሓቲቶሞ? ዝለኣኸካ መን እዩ? መን ሽሙ? መን ሽሙ? ምኽንያቱ እስራኤላውያን ካብ ብሉይ ኪዳን ጀሚርና ስጋዕ ሓድሽ ኪዳን ዘሎ መጽሓፍ ቅዱስና እንተ ደኣ ርኢና ብመን ሽም ኢኻ መጺኻ? ብመን ሽም ኢኻ? እዚ ሽም ዝብል ቃል ሕጂ መጸውዒ ኣይኮነን። ምናልባት ኣነ ሳሙኤል ሽመ፣ ካልእ ሳሙኤል ሽሙ ሰብ ክህሉ ይኽእል እዩ። መፍለይና ሽም ኣቦና ዝተፈላለየ እንተ ደኣ ኮይኑ ክንፈላለ ንኽእል ኢና። ስለዚ ኣብዚ ምድሪ ዘሎ መፈላለይና ክኸውን ይኽእል እዩ። ሽም ግን ካብኡ ዝሓለፈ እዩ። ሽም መንነት እዩ። ሽም ባህርያት እዩ። ሽም ናይ እግዚኣብሔር ስራሕ እዩ። ሽም ናይ እግዚኣብሔር ሃብቲ እዩ። ሽም ናይ እግዚኣብሔር ብርትዐ እዩ። ኣሜን። ስለዚ መን ኢኻ ክበሃል ከሎ፣ መን ይፅዋዕ፣ መን እዩ፣ ብሽም መን ኢኻ ትመፅእ ዘለኻ? ወይ ድማ መን ሽሙ ክበሃል ከሎ፣ ሽሙ ካብ ካልኦት ዘፈላሊ ነገር ዘይኮነሲ፣ ኣብ መፅሓፍ ቅዱስና ሽም ክበሃል ከሎ፣ ኢየሱስ ክርስቶስ ሽምካ ኣፍለጥክዎም ክብል ከሎ እንታይ ማለት እዩ? ሓይልኻ ኣፍለጥክዎም፣ ብርታዐኻ ኣፍለጥክዎም፣ ክእለትካ ኣፍለጥክዎም፣ መንነትካ ኣፍለጥክዎም፣ ንስኻ ኢተርናል ምዃንካ ኣፍለጥክዎም፣ ጎይታ ምዃንካ ኣፍለጥክዎም ማለት እዩ ኢየሱስ ክርስቶስ። ስለዚ ኣብዚ ድማ እስራኤላውያን ክሓትዎ ከለዉ ብምንታይ መፅዩ? ብያህዌ እዩ መፅዩ። ሃሌሉያ። ያህዌ ማለት እንታይ ማለት እዩ? ዘለኹ ዘለኹ ማለት እዩ። ያህዌ ማለት እንታይ ማለት እዩ? ህያዌ ማለት እዩ። ህልው እየ፣ ኣነ ፕረዘንት እየ። ሃሌሉያ። ኣለኹ። ካብ ኩነታትካ ንላዕሊ ኩሉ ግዜ ፕረዘንት እየ። ምናልባት ሰባት ሓጢኣት ወይ ኣብ ዝኾነ ድኻም ክንከውን ከለና እግዚኣብሔር ዝረሓቐ ክመስለና ይኽእል እዩ። እግዚኣብሔር ግን ኣሎ። መን እዩ ርሒቑ? ንሕና ኢና ርሒቕና ክንከውን ንኽእል። ምኽንያቱ እግዚኣብሔር ዘሎ ዘሎ እዩ። ኣሜን። እግዚኣብሔር ኩሉ ግዜ ህያው እዩ። እስከ ንበል ሃሌሉያ። እግዚኣብሔር ሎሚ እውን ህያው እዩ። እግዚኣብሔር እቲ ዘለኹ ዘለኹ እዩ። ሃሌሉያ። ንሱ ዘሎ እዩ። ሃሌሉያ። ንሱ ዝነብር እዩ። ሃሌሉያ። ንሱ ንዘላለም ህያው ዝኾነ ኣምላኽ እዩ። ኣሜን። እቲ ዘለኹ ዘለኹ እየ ኢልና እንድሕር ፀዊዕናዮ እግዚኣብሔር፣ ንሱ እቲ ዝነበረ ዘሎ ንዘላለም እዩ። ሃሌሉያ። ሃሌሉያ። እስኪ ቀፂልና ክንርኢ ኢና። እስኪ ሃሌሉያ። ያህዌ ይርኤ ድማ እንተ ደኣ ኣብ ዘፍጥረት 22:13 ደኣ እንተ ደኣ ኢልና ድማ እግዚኣብሔር ይሓሊ ወይ ድማ እግዚኣብሔር ንሓልዮትካ ኩሉ ብሰናይ ዘበለ ዘጽግብ ኣምላኽ ከም ዝኾነ ብሓልዮት ተዛሪቡ ተገሊጹ ኣሎ ኣብዚ ኸ። ኣብርሃም ከኣ ስም እታ ቦታ እቲኣ እግዚኣብሔር ይርኢ ኢሉ ኣውፅኣላ። ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝብል ዘሎ፣ ዝበሃል ዘሎ ይብለና። እግዚኣብሔር ይሓሊ እዩ ብዝብል ከኣ ዝተገልጸሉ ኣብዚ ቃል ንርኢ ማለት እዩ። ኣሜን። እግዚኣብሔር ይሓሊ ወይ ድማ ጀሆቫ ጃይራ። እግዚኣብሔር እንታይ ይገብር እዩ? ፕሮቫይድ ይገብር እዩ። ሃሌሉያ። ነገራት ተወዲኡ ምናልባት ዝመስለካ ዝመስለክ ክህሉ ይኽእል እዩ። እግዚኣብሔር ግን ፕሮቫይድ ይገብር እዩ። ኣሜን። ሃሌሉያ። እግዚኣብሔር ግን ይሓሊ እዩ። እግዚኣብሔር ከም ሰብ ኣይኮነን። ሃሌሉያ። ምናልባት ዋላ ምሳኻ ደሎ ሰብኣይካ ሰበይትኻ ከይተረፈ ከማን ምናልባት እቲ ውሽጥኻ ደሎ ክፈልጥ ኣይክእልን እዩ። እግዚኣብሔር ግን ካብ እስትንፋስካ ዝቐርብ እዩ። ዘድልየካ ነገር ይፈልጥ እዩ። ኩሉ ብግዚኡ ንሱ ስለ ዝሓሊ ብግዚኡ ሰናይ ዝገብር ኣምላኽ እዩ። ሃሌሉያ። ኣሜን። ንሱ ይሓልየልኩም እዩ እሞ ሓልየትኩም ኩሉ እንታይ ግበርዎ? ሃሌሉያ። እግዚኣብሔር ድማ ያህዌ ራፋ ይብለና። እንታይ ማለት እዩ? እግዚኣብሔር ፈዋሲ እዩ። ሃሌሉያ። እግዚኣብሔር ድማ ኣብ ገለ ዘመናት እግዚኣብሔር ብፈዋስነቱ ክግለጽ ከሎ ኣብ ዘጸኣት 15:26፣ ዘጸኣት 15:26 ድማ ደበለ። በለ ድማ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕኻ፣ እቲ ኣብ ዓይኑ ቅኑዕ ዝኾነ እንተ ገበርካ፣ ንትእዛዛቱ ጽን እንተበልካ፣ ኩሉ ሕጋጋቱ ድማ እንተ ሓለኻ፣ ኣነ እግዚኣብሔር ኣምላኽካ እንታይ የብለና ኣሎ? ፈዋሲኻ እየ። እስከ ፈዋሲኻ እየ። እስከ ናትኩም ግበርዎ። ፈዋሲ እዩ። እግዚኣብሔር ፈዋሲ እዩ። ሃሌሉያ። ስለዚ እግዚኣብሔር ብፈዋስነት ኣብዚ ቦታ እዚ ክግለጽ ከሎ ንሪኦ። ሎም መዓልቲ እውን እግዚኣብሔር ፈዋሲ እዩ። ኣሜን። ዝኾነ ይኹን ሕማም ሎም መዓልቲ ክፍወስ እዩ። ዋላ ዝኾነ ይኹን ጸውዕዎ፣ ምኽንያቱ ልዕሊ ናይ እግዚኣብሔር ሽም ዝኾነ ሕማም የልቦን። ሃሌሉያ። ልዕሊ ካንሰር እዩ ሽም እግዚኣብሔር፣ ሽም የሱስ። ሃሌሉያ። ልዕሊ ዝኾነ ይኹን ኮሮና እዩ። ልዕሊ ዝኾነ ናይ ኣእምሮ ሽግራት እዩ፣ ናይ ልቢ፣ ናይ ኩላሊት ሕማማት እዩ። ልዕሊ ዝኾነ ይኹን ዓይነት ናይ ቆርበት፣ ናይ ዓጻጽምቲ፣ ናይ ጅማውቲ። God is beyond that። ኣሜን። ፈዋሲ ናይ ኩሉ እዩ ሎም መዓልቲ። እዚ ኣምላኽ እዚ እመንዎ። ሃሌሉያ። እዚ ኣብ ዘሎ ሰብ ምናልባት ዘይኮነስ ነዚ ቃል እዚ እመንዎ። ንሱ ስለ ዝሰርሕ እብለኩም ኣለኹ። ናይ መብዛሕትኡ ህዝብና ሽግር ስለ ዘይንኣምን እዩ ኣሕዋት። ነቲ ዝተባህለ ቃል ናትካ ክትገብሮ ከለኻ ኣብ ህይወትካ ክሰርሕ ይጅምር። ነቲ ዝተባህለ ቃል ኣብ ህይወትካ ክትበልዖ ክተሰላስሎ ከለኻ right now ብቕጽበት እቲ ሽም፣ እቲ ናይ እግዚኣብሔር ሽም ክሰርሕ ይጅምር። ናይ ኢየሱስ ክርስቶስ ሽም ክሰርሕ ይጅምር። ምኽንያቱ ናይ ዶክተር ሽም ኣይኮነን። ምኽንያቱ ናይ ፕሬዚደንት ሽም ኣይኮነን። ምኽንያቱ ናይ መላእኽቲ ሽም ኣይኮነን። ምኽንያቱ ናይ በዓል ሙሴ፣ ናይ በዓል ኢያሱ ሽም ኣይኮነን። ናይ ኢየሱስ ክርስቶስ ሽም እዩ። ሃሌሉያ። ሞይቱ ዝተንስአ ሽም እዩ። ሓያል ሽም እዩ። ኣብ ሰማይ ሓያል ሽም እዩ። ኣብ ላዕሊ ሓያል ሽም እዩ። ኣብ ምድሪ ሓያል ሽም እዩ። ኣብ ሲኦል ሓያል ሽም እዩ። ኣብ መንግስቲ ሰይጣን ሓያል ሽም እዩ። ኣብ በዓል ሱራፌል ክሩቤል ሓያል ስም እዩ። ኣብ በዓል ሚካኤል፣ ኣብ በዓል ገብርኤል ህያው ዝኾነ ሓያል ሽም እዩ። እዚ ሽም እዚ መን ሽሙ? ኢየሱስ። ሃሌሉያ። እዚ ሽም እዚ ሓያል ሽም እዩ ኣሕዋተይ። ገለ ዘመን ሰሪሑ ኣብዚ ሰዓት እዚ ድማ ዝደኸመ ዝተሓለለ በቃ እቲ እኮ ኤክስፓየር ዝኾነ ዝበሃል የለን። ናይ ኢየሱስ ክርስቶስ ስም ቅብኣት ኣብ መዓልቲ መዓልቲ ሓድሽ ዝኸውን ቅብኣት ዘለዎ እዩ። ሃሌሉያ። ናይ ኢየሱስ ክርስቶስ ሽም ቅብኣት ኣለዎ። ሃሌሉያ። ዘይቲ ኣለዎ ዝፈስስ፣ ኣብ ዓጻጽምትኻ ዝኣቱ፣ ዘንድደካ፣ ዘተንስኣካ፣ ዘበርትዓካ። ሃሌሉያ። ዝፈስስ ዘይቲ እዩ ናይ ኢየሱስ ክርስቶስ ሽም። ዝፈስስ ዘይቲ ይብል ኣለኹ በኢየሱስ ክርስቶስ። ዝፈስስ ዘይቲ እዩ። ሃሌሉያ። 24 ሰዓት ውሽጥኻ ዘንድደካ፣ 24 ሰዓት ብፍቕሪ ዘሐጉሰካ፣ ዘዝልለካ። ኣሜን። ካብ ዘለኻዮ ዘተንስኣካ። ሃሌሉያ። ንገሌኹም ካብ ዘለኹምዎ ነገር ከተንስኣኩም እዩ። ሃሌሉያ። ዝኣሰረኩም ነገር ክፈትሕ እዩ። ሃሌሉያ። ቁጻርኩም ሕጂ ክልቀቕ ይብል ኣለኹ ብሽም የሱስ። ሰንሰለት ክስበር እዩ ብሽም የሱስ። ሃሌሉያ። እግዚኣብሔር ድማ ያህወ ንሱ እዩ። ሃሌሉያ። ንሱ ሰንደቕ ዓላማይ እስኪ በሉ። ሃሌሉያ። ሰንደቕ ዓላማይ ዝረኣየለይ ንሱ እዩ። ሃሌሉያ። ኩሉ መዓልቲ ዝረኣየለይ፣ ኩሉ መዓልቲ ዝረኣየለይ። ሃሌሉያ። ብሰባት ዘይትረኣዩ ዝመስለኩም እንተ ደኣ ሃሊኹም፣ ብሰባት ዘይትጥመቱ እንተ ደኣ ሃሊኹም መስለኩም፣ ኣብ ስራሕኩም ድዩ ኣብ ዝኾነ፣ this is your confidence። ትብዓትኩም እዚ እዩ። ሃሌሉያ። ምኽንያቱ ኣብ ኤርትራ ምናልባት ዝክርዎ ትኾንኩም፣ ይሕፈሮም ዝበሃል ነይሩ ፖሊስ። ትፈልጥዎ ዝዝክሩ ትህሉ ኢኹም። ገጅፍ ሰብኣይ፣ ምናልባት ብኢትዮጵያ ዝነበርኩም እኳ ኣይትፈልጥዎን እዮም። እዚ ሰብኣይ እዚ ምናልባት ገዝኡ ኺድ ድሕር ኢልኩም፣ ዝኾነ ካናቴራ ገሊእ ኢኹም ትርእይዎ። ኣብ ከተማ ትርእይዎ ግን ኣዝዩ ዘፍርሕ ሰብኣይ። ስለምንታይ ዘፍርሕ? እሱ ደይኮነ ኣብ ውሽጡ ደሎ ናይ ፖሊስ፣ ፖሊስ እዩ፣ ባይ ዘ ወይ፣ ትራፊክ፣ ብድሕሪኡ ደሎ ስልጣን እዩ። የሱስ ክርስቶስ እቲ ኣብ ውሽጡ ተሸኪምዎ ዘሎ ስልጣን፣ የሱስ ክርስቶስ እቲ ኣብ ውሽጡ ዘሎ ሓይሊ ምስ ጸዋዕኩም ብሎ ኣብ ነገራት ከይልወጥ ኣይክእልን እዩ፣ ኣሕዋተይ። ኣብ ውሽጢ ናይ የሱስ ክርስቶስ ዘሎ ዓሚቕ ሓይሊ። ስለዚ ኣብ ዝኸድኩሞ ኸድኩም ድማ ዝረኣየልኩም ንሱ እዩ። ኣሜን። ሃሌሉያ። ሙሴ ኣብ ኣማለቃውያን ክዕወት ከሎ ዝተዛረቦ ዘረባ እዩ። ኣብ 17:15 ዘጸኣት፣ 17:15 ሙሴ ከዓኒ መሰዊኢ ሰርሐ፣ ስሙ ድማ እግዚኣብሔር ሰንደቕ ዓላማ ኢሉ ጸውዖ። ሃሌሉያ። እግዚኣብሔር ሰንደቕ ዓላማና እዩ። ኣሜን። ሃሌሉያ። ኣብ መሳፍንቲ 6:24 እንተ ደኣ ኸድና ድማ፣ ድሓለፈ ግዜ ስበኽ ነይሩ መስለኒ፣ ናይ ጊዴዎን ታሪኽ ንረክብ። ምናልባት ደኺምና ተሓሊልና ኣብ ክንዲ ትኽክለኛ ነገር ብትኽክለኛ ነገር ከይንገብሮ ሕልኽልኽ ኢልና እንተ ደኣ ኮይንና፣ ነቲ መጽሞቒ ወይንሲ ወይኒ ኢኻ ትጸምቀሉ፣ ነቲ ናይ እኽሊ ድማ ናብ እኽሊ ኢኻ ትኸይድ። ጊዴዎን ድማ ኣብ ከምዚ ፈሪሕሉ ዝነበረ እግዚኣብሔር፣ ኣንታ ሓያል ጅግና፣ ኣንታ ብርቱዕ ኢሉ፣ እቲ ንሱ ዝሓስቦ ዘይኮነ፣ እቲ እግዚኣብሔር ዝጥምቶ ኣጠማምታ ምስ ተዛረቦ፣ እዚ ሰብ እዚ ካብዚ ጀሚሩ ምስ ተንስአ፣ ምስ ሓየለ፣ ብድሕሪኡ እንታይ ኢሉ ተዛሪቡ መስለኩም? 6:24። ሽዑ ድማ ጊዴዎን ካብኡ ንእግዚኣብሔር መሰውኢ ሰርሐ ብለና። ንእግዚኣብሔር ሰላም ኢሉ ኸዓ ሰመዮ። ሽዑ ድማ ክሳዕ ሎሚ ናይ ኣቢዔዘራውያን ዖፍራ ኣሎ ይብለና። ያህዌ ሻሎም እዩ እግዚኣብሔር። ኣሜን። ያህዌ ሻሎም እዩ ኣምላኽና። ብሰላም ኣብ ህይወትካ ሎም መዓልቲ ክግለጽ እዩ። ሃሌሉያ። ዓለም ትህቦ ሰላም ኣይኮንኩን ድብል ዘለኹ። ጁባኻ ዝመልኦ ገንዘብ ሰላም ኣይኮንኩን ድብል ዘለኹ። You can be billionaire, but you might not have the peace of God. ምኽንያቱ እዚ ብገንዘብ ዝግዛእ እንተትኸውን ብዙሓት ርእሶም ዝቐትሉ ዘለዉ ምገዝእዎ ነይሮም። ነገር ግን ሰባት ክገዝእዎ ዘይክእል ዓቕሚ ዘለዎ ናይ እግዚኣብሔር ነገር ኣብ ህይወትካ ተገሊጹ እዩ። ኣሜን። እዚ ድማ ውህበት ኣምላኽ እዩ። ሃሌሉያ። እቲ ዘለኹ ዘለኹስ ብጸጋ ኣምላኽ ኢሉ። ሃሌሉያ። ዘለናዮ በዚ ጸጋ እዚ እዩ። ሃሌሉያ። በዚ ሓይሊ እዚ እዩ። ኣሜን። ስለዚ ኢየሱስ ክርስቶስ ድማ እንታይ ኢልዎም? እቲ ዓለም ትህበኩም ሰላም ዘይኮነ ኣነ ዝህበኩም ሰላም፣ ካብቲ ዓለም ትህበኩም ሰላም እንታይ ኢልዎም? ኣይወዳደርኒ፣ ኣይመሳሰል ፍጹም። ምስ ገለ ነገር ክህልወካ ከይህልወካ፣ ምስ ክመልኣልካ ከይመልኣካ፣ ብምድያብ ብምውፃእ ዝርከብ ወይ ድማ ዝኾነ ይኹን ዓይነት ደረጃታት ብፅሑ፣ እዚ ሰላም እዚ ክፈሰኩም ኣይክእልን ብክርስቶስ ኢየሱስ ተደይ ኮይኑ። ሃሌሉያ። ስለዚ የህወ ሻሎም ኣባኹም ኣትዩ ኣሎ። ሃሌሉያ። እግዚኣብሔር ብክርስቶስ ኢየሱስ ኣብ ውሽጥኻ እንተ ደኣ ሃልዩ፣ ኣብ ውሽጥኻ ብክርስቶስ ኢየሱስ ሻሎም ኣሎ። እቲ ሻሎም ኣብ ውሽጥኻ ዘሎ ስለ ዘይተንቀሳቕሶ ጥራይ። ገለገለ ሰብ፣ ገለ ክርስትያናት ዝቋየቑ ዝበኣሱ እንተ ደኣ ሪኦም፣ ናይ ኢየሱስ ክርስቶስ ፍቕሪ ኣብ ውሽጦም ዘየለ ይመስሎም። ብደገ ከምኡ ይመስሎም። ግን እቲ ሰብ ኣብ ህይወቱ ፕራክቲስ ስለ ዘይገበሮ እዩ እምበር፣ ክርስቶስ ጋዕ ዝኣተወ ኣብ ህይወትካ ናይ እግዚኣብሔር ፍቕሪ ኣብ ህይወትካ ይግለጽ እዩ። ኣሜን። ክርስቶስ ኣብ ህይወትካ ዘሎ ፈሊጥካ ስጋዕ ኣብ ህይወትካ ዘይተገለጽካሉ ከምኡ ክትመስል ኣይትኽእልን ኢኻ። ከምቲ ድሓለፈ ዝረኣናዮ ብናይ እግዚኣብሔር ቃል ብምሕዳስ ኣእምሮኹም እንዳተሓደስኩም ተዳኺድኩም ከም ዓለም ክትመስል ኣይትኽእልን ኢኻ። ከም ዓለም ክትዛረብ ኣይትኽእልን ኢኻ። ከም ማንም ዓለም፣ ሕሱር ነገር ካባኻ ክወፅእ ኣይክእልን እዩ። ክቡር ነገር እዩ ካባኻ ዝወፅእ። ኣሜን። ክቡር ሰብ ድማ ክቡር ነገር እዩ ዝሓስብ፣ ኣብ ክቡር ነገር እዩ ዝጸንዕ። ኣሜን። ስለዚ ያህወ ሻሎም ናትኩም እዩ። ሃሌሉያ። ያህወ ራኣ፣ RAAH። እግዚኣብሔር ጓሳየ ዝብል ኣብ መዝሙር ዳዊት 23:1 ትረኽብዎ ኢኹም። እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ብጉስነት ኣብ ህይወትካ ክግለጽ ከሎ ያህዌ ራህ ብላ፣ ራህ፣ I don't know ከመይ ገይራ ከም ትግለጽ፣ RAAH ኣንብብዋ። ሃሌሉያ። እግዚኣብሔር ጓሳየ። እዚ ኩሉ ንዘራረበሉ ዘለና ቃል እግዚኣብሔር ኣብ ብሉይ ኪዳን፣ ኣብ ሓድሽ ድማ ኢየሱስ ክርስቶስ ርእሱ ዝገለጸሉ ምዃኑ ዳሕራይ ክንርኢ ኢና። ግን እንታይ ኢና እግረ መንገድና ክንፈልጦ ዘለና? ኩሉ ኣብ እግዚኣብሔር ንሪኦ፣ ኩሉ ኣብ ክርስቶስ ንሪኦ ኢና። እንታይ ማለት እዩ? ኢየሱስ ክርስቶስ ኣምላኽ ስለ ዝኾነ። ኣሜን። ኢየሱስ ክርስቶስ ንሱ ኣምላኽ እዩ። ሃሌሉያ። ወዲ ኣምላኽ እዩ። ኩሉ ኣብ እግዚኣብሔር ዘሎ ዲቫይን ዝኾነ ነገር ኣብ ክርስቶስ ንርኢ። ንሱ ናብዚ ምድሪ ክመጽእ ከሎ ከም ማንም ሰብ ደኣ ይምሰል እምበር ኣምላኽነቱ ተዓቂቡ እዩ። ኣሜን። ኣምላኽነቱ ዓቂቡ ኣብ ስጋ ሓዲሩ፣ ሃሌሉያ፣ ዝተገልጸ ኣምላኽ እዩ። ኣሜን። ሃሌሉያ። ኣብ ካልእ ድማ እንታይ ንርኢ? ኣብ ኤርምያስ 23፣ እንሆ፣ 23:5፣ እንሆ ንዳዊት ጻድቕ ጨንፈር ዘተንስአ መዓልታት ይመጽእ ኣለዋ። ንሱ ነጊሱ ክገዝእ ክቐንዖ ድማ እዩ። ኣብቲ ሃገር ከኣ ፍርድን ጽድቅን ክመጽእ ይብል እግዚኣብሔር። ብዘመን ይሁዳ ክድሕን፣ እስራኤል ድማ ኣስተርእዩ ክነብር እዩ። ዝስመየሉ ስም ከኣ እንታይ? እግዚኣብሔር ጽድቅና እዩ። ያህዌ ጸድቄኑ ብሉ፣ I don't know፣ እቶም ሂብሩ ዝነበርኩም በዓል፣ ያህወ ጽድቅኑ። ኦኬ፣ ጽድቅና ገለ ገለ፣ ትግርኛ፣ ኣምሓርኛ ምስ ናይ ስታይ ስለ ዝተሓዝ ክርዳእና ይኽእል እዩ። ቃዶሽ ድብል ቅዱስ ንፈልጦ ኢና፣ ምስ ቅድስና ዝተተሓዘ ገለገሊኡ ቀልጢፉ ይርዳእና። ያህዌ ጻብኦት ዝበሃል ሕጂ ያህዌ፣ ናይ ሰራዊት ኣምላኽ ማለት እዩ። እግዚኣብሔር ብሰራዊት ኣምላኽ እውን ተገሊጹ ኣሎ። ያህዌ ኢዝ ዜር፣ እግዚኣብሔር ኣሎ ንማለት ክግለጸሉ። ስም እታ ከተማ ድማ ኣብኣ፣ እንታይ ኢሉ ይብለና? ሕዝቅኤል 48:35፣ ዙርያኣ 18,000 ዓመት እዩ። ድሕሪ እዛ ዓመት እዚኣ ኸኣ ስም እታ ከተማ እግዚኣብሔር ኣብኣ። ኣሜን። እንታይ ኢልካ ፓስተር? እመት። ኦ፣ ሶሪ፣ እመት። ትግርኛ ምምሃር ጽቡቕ እዩ፣ ኣሕዋተይ። ብዙሕ ሰብ ትግርኛ ዝፈልጥ ይመስሎ፣ ግን ኣይፈልጥን እዩ። ትፈልጡ ዲኹም? ንኣብነት፣ መብዛሕትና መዝሙር ዝዘመርና ክትህሉ ትኽእል እያ፣ ካብ ስማት ብዛዕባ ሽም የሱስ ትዝመር። ናይ ስም ፕሉራል እንታይ እዩ? ብዙሕ ሰብ ኣስማት እዩ ዝመስሎ። ካብ ኣስማት፣ ኖ፣ ኖ፣ ስማት እዩ። ኣስማት ማለት ጠንቆልቲ፣ ስማት እዩ ዝበሃል። እቶም 12 ነገዳት ኣብ መጽሓፍ ቅዱስ ዘለዉ ከኣኒ ስማት፣ ስማቶም እዩ ዝብለና። ኣስማት ድሕሪ ኢልካ ጠንቋሊ ማለት እዩ። ስለዚ ትግርኛ ኩሉ መዓልቲ ንምሃር። Thank you ፓስተር። ኣነ ተምሃራይ እየ፣ ገና ብዙሕ ኣይፈልጥን እየ፣ ግን፣ ክመሃር ብዙሕ እየ ዝደሊ። ትግርኛ ንፈልጥ እዩ ዝመስለና ማለት እዩ። ጎይታ ይመስገን። እግዚኣብሔር ኣምላኽና ናይ ሰራዊት ኣምላኽ እዩ ኣምላኽና። ኣሜን። ሃሌሉያ። ንስኺ ድማ ፓርት ናት ኢኹም። እግዚኣብሔር ናይ ሰራዊት ኣምላኽ እዩ፣ ገዛኢ ኣምላኽ እዩ። ሃሌሉያ። ንሱ ድማ ኣብኣ ኣሎ ይብለና። ያህዌ ሻማ፣ ሻማ ማለት ኣሎ ማለት እዩ። እግዚኣብሔር ኣሎ፣ ምሳኻ ኣሎ ኩሉ ግዜ። ኣሜን። ኣሎ፣ ኣሎ፣ ኣሎ። ኣሜን። ያህዌ መቅዶሽ እንዳዘለልኩ እንዳጎየኹ ክኸይድ፣ ግዜ ክጥቀመሉ ዳሕራይ መወዳእታ ምእንቲ ክንጽሊ ንእሽተይ። ሃሌሉያ። ያህዌ መቀዶሽ ድማ ኣብ ዘጸኣት 31:13 ክንረኽቦ ኢና። ኣብ ዘፍጥረት 1:1 ድማ ኤሎሂም ዝብል ቃል ኢና ንረክብ። ኤሎሂም ካብ መጀመርያ ክጅምራ ሓሲበ ነይረ፣ ግን ሕጂ ብዛዕባ ዘፍጥረት ብዙሕ ነገር እንዳረኣና ምስ መጻናስ ብዛዕባ ዘፍጥረት እስከ ክንሓስብ ኢና። እግዚኣብሔር ብመጀመርያ ሰማይን ምድርን ፈጠረ ይብለና መጽሓፍ ቅዱስ። ኣይገርመኩምን? እንተ ደኣ ናብዚ ኣፍ ደገ ናብዚ ቢልዲንግ ዝኣቱ ሓንቲ መፍትሕ እንተ ደኣ ሃልያትካስ ነዚ ገዛ ዘሎ ኩሉ ናትካ ትገብሮ። ብሓንቲ መፍትሕሲ ነዚ ድዩ ኣብዚ ገዛ ዘሎ ዋላ 100 ክላስስ ክኸውን ይኽእል፣ ካብኡ ንላዕሊ ብሓንቲ መፍትሕ ኩሉ ክትረኽቦ ትኽእል። እግዚኣብሔር ሰማይን ምድርን ዝበሃል ቃል ምስ ገበረስ ኩሉ ኣብኡ ኣቐሚጡ ንሰብ ሂብዎ። ኣብ ውሽጡስ ኩሉ ንወዲ ሰብ ተዋሂብዎ። ኣሜን። ዘድልዮ ዘበለ ኣብ ሰማያት ዝበሩ፣ ኣብ ምድሪ ዝንቀሳቐሱ፣ ኣብ ውሽጢ ሰማይን ምድርን ዝተዛረቦ ነገር ሲ ኣብኡስ ኩሉ። እዚ ከዓኒ ገና ሳይንቲስታት ገና ርብዑ ከማን ኣይበፅሑን፣ 0.5 ከማን ኣይበፅሑን። ገና እዚ ክዕትዎ ዘሎ ቢዮንድ ኢማጂኔሽን፣ ካብ ኣእምሮኻ ዝሓልፍ ነገር እዩ። ተፅንዖ ከለኻ ዋላ ጂኦግራፊካሊ ድዩ ዋላ ፊዚክስ ተፅንዑ ሰባት እንተ ደኣ ሃሊኹም፣ ኩዒትካ ዘይትውድኦ ኢሉ ኣሎ ናይ እግዚኣብሔር ኣሰራርሓ። ንገዛ ርእሱ ሓንቲ ዋላ ብዛዕባ ፀሓይ ከተፅንዕ ተጀሚርካ እኮ ኣእምሮኻ እኳ እዩ። ኣነ ገለገለ ሰባት፣ ገለ ዶክተራት ስለምንታይ እዮም ቀልጢፎም ጎይታ ዘይቅበሉ እየ ድብል። ምኽንያቱ ናይ እግዚኣብሔር ስራሕ ኣብቲ ሰብ ኢኻ ትርኢ። ክትቀዶ ከለኻ፣ "ኦ ማይ ጋድ፣ ከመይ ገይሩ እግዚኣብሔር ሰሪሕዎ ነዚ ሰብ?" እንዳበለ እዚ ዶክተር ዝቐደካ። ስለዚ ራይት ኣወይ ዶክተር ምስ ኮነ ጀሚሩ ጎይታ ክቕበል እዩ ዝግብኦ ነይሩ። ሳይንቲስት ክኸውን ምስ ጀመረ፣ "እሞ ኣንታ እዚ ተፋሒሩ ዘይውዳእ እንታይ?" ኢሎም ጎይታ ክቕበሉ እዩ ዝግብኦም። ስለምንታይ ኣእምሮኦም ከም ዝሽፈንስ ብጣዕሚ እዩ ዝገርመካ። ኣይገርመኩም? ሓደ ብዛዕባ ኢንተርቪው ክገብሮ ሪኤ፣ ሓደ ሳይንቲስት ብዛዕባ መፅሓፍ ቅዱስ እንዳዘራረበ ከሎ ንሓደ ሰብ፣ ነዚ ኣብ መፅሓፍ ቅዱስ ዝበሃል ድዩ፣ ብዙሓት ናይ መፅሓፍ ቅዱስ ሰባት ዝዛረብዎ ዝፅሕፍዎ ይኣምኖ ኢሉ ማለት እዩ እቲ ሳይንቲስት። ግን ስለምንታይ ደኣ፣ what is the፣ በቃ እታ ፖይንት፣ እታ ጨረር ናብ ናይ እግዚኣብሔር ነገር ከይትጥወዩ ትገብረኩም ስለምንታይ፣ እንታይ ኢሉ ሓቲቱ? ናብቲ ናይ እግዚኣብሔር ነገር ሲ ዝኾነት ፖይንት ላሲ በቃ ከይትጥምቱ ዝገብረኩም እንታይ እዩ? ምኽንያቱ እቲ ዝተባህለ ኩሉ ሓቂ ስለ ዝኾነ፣ ንሕና ድማ ነቲ ዘለና ሓሶት፣ ነቲ ዘለና ፍልጠት ድማ ናብኡ ከነጋጥሞ፣ ሓሶት እዩ ናቶም፣ ግን ናብኡ ንኸነጋጥሞ፣ ዝኾነ ኤቪደንስ ስለ ዝሰኣና ኣብ መንገዲ ጠጠው ንብል ኢሉ። ስለዚ ካብ ዝተላዕለ ከዓኒ ብዙሕ ሽም ኣሎ። ኤቲስት ዝበሃል ኣሎ፣ ኣግኖስቲክስ ዝበሃል ኣሎ። ዘርዝርዎም ብዙሕ ዓይነታት ሽም እዩ ዘሎ። እዞም ኣግኖስቲክ፣ ኤቲስት ትፈልጥዎ ኢኹም፣ ኣምላኽ የለን ዝብል። ኣግኖስቲክስ ገለ ነገር ተበርሂለይሲ ክኣምን እየ ዝብል እዩ። ገለ ነገር እንተበርሂሉ ኣብ ማእኸል ኮይኑ እዩ ዝፅበ ማለት እዩ። ኣብ ከምዚ ዓይነት ሰባት ኣለዉ ኣሕዋተይ። ንዓኻ ግን እግዚኣብሔር በርሂልካ እዩ። ሃሌሉያ። ንዓኻ ግን እግዚኣብሔር ዘላለም ዘይሕዞ ኣምላኽ ብክርስቶስ 1 ሜትሮን 75 ዘይመልእ የሱስ ክርስቶስ ኮይኑ መፂኡ ብእምነት ምስ ተቐበልካዮ ተገሊፀልካ። ሃሌሉያ። ነዚ ኩሉ ዝፈጠረ ኣምላኽ ብስጋ ዝተገልፀ ህያው ኢየሱስ ክርስቶስ ናብዚ ምድሪ ብምግላፁ ነዚ ኣምላኽ እዚ ፈሊጥክዮ። ሃሌሉያ። ስለዚ ኤሎሄም ይበሃል እዚ ኣምላኽ እዚ፣ ፈጣሪ ኩሉ እዩ። ሃሌሉያ። ዝረአን ዘይረአን ዝፈጠረ ኤሎሄም። ሃሌሉያ። ሓያላት ዝመስሉ፣ ሃሌሉያ፣ እዞም ኣኽራናት ክዘሎም ዘይትኽእል ኣኽራናት ዝመስሉ ዝፈጠረ ኣምላኽ ኤሎሂም እዩ። ሃሌሉያ። ኣእምሮና ዘይሕዞ ፍጥረታት ኩሉ፣ ሃሌሉያ፣ ነፍሲ ወከፍ እንተ ደኣ ድሕር ኣጽኒዕኹሞ እኮ መወዳእታ ዘይብሉ ነገር እኮ። ብዛዕባ ዝኾነ፣ ዋላ ብዛዕባ ዝኾነ፣ ብዛዕባ ከልቢ ዋላ ድሕር ሓሲብኩም ሲ፣ ከልቢ ኣሰራርሑን ኣፈጠራጥሩን እግዚኣብሔር ከመይ ዓይነት ዲዛይነር ከም ዝኾነ ዝበሃል ነገር እንተ ደኣ ሪኢኹሞ ከዓኒ ከመይ ዓይነት ገይሩ ከም ዝሰርሖ ኣእምሮኻ እኮ እዩ ዝገርመካ እኮ፣ ዝገርመካ እኮ። እግዚኣብሔር ፈጣሪ እዩ። ኣሜን። እግዚኣብሔር ፈጣሪ እዩ። ምኽንያቱ ኣብዚ መወዳእታ ዘመን ናይ እግዚኣብሔር ፈጣርነቱ፣ ናይ እግዚኣብሔር ኣምላኽነቱ ክድምስሱ ዝተለዓሉ ዝተፈላለየ ትምህርትታት ኣሎ። ዚም ዚም ዝበሃሉ ኮሚኒዝም፣ ሂውማኒዝም፣ ገለመለ፣ ዋላ ፌሚኒዝም ከይተረፈ ከማን እንተ ደኣ ብደቂ ኣንስትዮ እዩ ዝለዓል ፌሚኒዝም እንተተባሃለ እምበር፣ ነቲ ናይ እግዚኣብሔር ቅዱስ ዝኾነ ሓሳብ ዘፍርስ ነገር እዩ። ብሽም የሱስ ኣምላኽና ህያው እዩ። ኣሜን። ንሱ ፈጣሪ እዩ። ሃሌሉያ። ሰብኣይን ሰበይትን ገይሩ ፈጠሮም። ሃሌሉያ። ክልቲኦም ድማ ከም ፍቓድ ኣምላኽ ገይሮም ኣብዚ ምድሪ ክነብሩ ፈጠሮም። ሃሌሉያ። ናይ እግዚኣብሔር ከምቲ ንኣብርሃም፣ ከምቲ ናይ ይስሐቅ፣ ከምቲ ናይ ያዕቆብ ኣብ ዓሌት ኩሉ እግዚኣብሔር ብትኽክል ከም ፍቓዱ እናተመልከ ክነብር፣ ንሱ ብጥዕና፣ ብትኽክል፣ ብጽሩይ፣ ብቕኑዕ ገይሩ ፈጠረ እግዚኣብሔር። ንሱ ፈጣሪ እዩ። ኣሜን። ሃሌሉያ። ስቲቭን ኣዳምን ዘይኮነስ ኣዳምን ሄዋን ገይሩ ዝፈጠረ ኣምላኽ። ኣሜን። ከምኡ ኢሎም ዝገልጽዎ እዞም ጸዓዱ። ስቲቭ ወይ ኣዳም ዘይኮነሲ፣ ወዲ ምስ ወዲ ዘይኮነ፣ ጓል ምስ ጓል ዘይኮነ፣ እግዚኣብሔር ወዲ ምስ ጓል ገይሩ ብትኽክል ከም ቃሉ ገይሩ ፈጢሩ፣ ከምኡ ድማ ኣዛሚዱ ዓሌት ወለዶ ክኸውን ዝገበረ ኣምላኽ፣ ንሱ ኩሉ ዝፈጠረ ኣምላኽ እዩ። ኣሜን። ነቲ ናይ እግዚኣብሔር ዘላለማዊ ኣፈጣጥራ ከበላሹን ከፍርስን ዝመጽእ ዝኾነ ይኹን ዓይነት ሓይሊ ናይ ሰይጣን እዩ፣ ኣሕዋት። ብፍላይ ብዛዕባ ኣብ ህይወትኩም ኣብ 1፣ 2፣ 3 ዘሎ ነገር 100 ግዜ ከተንብብዎ ኣለኩም፣ ኣሕዋት። እዚ ኣብ ህይወትና ዝኾነ ይኹን ዝኸውን ዓይነት ኣብ ምንታይ ተደኪኑ ኣሎ እንተ ደኣ ኢልኩም፣ ኣብዘን ሰለስተ ምዕራፋት ተቐሚጡ ኣሎ። ታሪኽና ኣብ ዘፍጥረት 1፣ 2፣ 3 ተቐሚጡ ዘሎ። እግዚኣብሔር ብትኽክል ብጥዕና ዝፈጠረካ ሰብ ኢኻ እስኻ። እግዚኣብሔር ዝደኮነኪ ሰብ ኢኻ። ንኽብሩ ዝተፈጠርካ ሰብ ኢኻ። ሃሌሉያ። ብክርስቶስ ኢየሱስ ድማ ሕጂ ሞልድ እንዳኾንካ፣ እንዳተጸረብካ ድማ ክርስቶስ እናመሰልካ ትዓቢ ሰብ ኢኻ። ሃሌሉያ። ንዓለም፣ ንሰይጣን፣ ንርሑ፣ ንኣጋንንታዊ ዘበለ እናረገጽካ፣ ነቲ ናይ እግዚኣብሔር ጽድቂ ደው እንዳበልካ፣ ብሓይልን ብብርትዐን ክትመላለስ ዝተደኮንካ ሰብ ኢኻ። ኣሜን፣ ኣሜን፣ ኣሜን። ሃሌሉያ። ፕሬዝ ጋድ። ሃሌሉያ። ኤል ኤልዮም ከዓ ንልዑል እግዚኣብሔር ማለት እዩ። ሃሌሉያ። እግዚኣብሔር ብልዑል ኣምላኽ ተገሊጹ ኣሎ። ሃሌሉያ። ኤል ሻዳይ ድማ ኩላትና ንፈልጥ ኢና፣ ንኣብርሃም ዝተገልጸሉ ኩሉ ዝኽእል ኣምላኽ፣ ኩሉ ዓቕሚ ዘለዎ፣ ፖቴንሻል ዘለዎ፣ እንታይ ክገብር? ኩሉ ክገብር። ሃሌሉያ። ሓደ ካብቶም ዓበይቲ ናይ እግዚኣብሔር መንነታት እንታይ እዩ? ኩሉ ዝኽእል እዩ። ሃሌሉያ። እንታይ ማለት እዩ? ኩሉ ዘይክእሎ ነገርስ ወላ ሓደ የልቦን። እንታይ ኢሎም መዓልቲ እስከ ጸውዕዮ፣ ዝኾነ ይኹን ዓይነት ሕቶ ንሱ ይኽእል እዩ። ኣሜን። ዝኾነ ሕቶ ጸውዓዮ ሕጂ። ሃሌሉያ። እግዚኣብሔር ይኽእል እዩ። ሃሌሉያ። ንሱ ኤል ሻዳይ እዩ። ሃሌሉያ። ንሱ ኤል ሻዳይ እዩ። ሃሌሉያ። ጎይታ ይባረኽ። ኤል ጌቦር ድብል ቃል ድማ እንታይ እዩ? ንሱ ብርቱዕ ሓያል፣ ስለቲ ዝመጽእ፣ ስለቲ ግሩም ዝኾነ ኢየሱስ ክርስቶስ ዝተዘርበ ቃል እዩ። ሃሌሉያ። ኢየሱስ ክርስቶስ ንሱ ግሩም እዩ። ሃሌሉያ። ንሱ እቲ ሓያል እዩ። ሃሌሉያ። ንሱ እቲ መስፍን ሰላም እዩ። እቲ ዝግለጽ ጎይታ እዩ። ሃሌሉያ። ኣዶናይ ዝብል ቃል ድማ ማስተር ወይ ድማ ሎርድ፣ ሓለቓ፣ ጎይታ ዝብል ቃል እዩ። ሃሌሉያ። እዚ ቃል እዚ ብዙሕ ግዜ ይዝረብ እዩ። ኢየሱስ ክርስቶስ ጎይታ ይበሃል እዩ። 100 ግዜ ኢየሱስ ክርስቶስ ጎይታ ክትብሉ ኣለኩም እየ ድብል ኣነ። ነገር ግን ኣብ ሰንተንስ፣ መእተዊ ሰንተንስ ግን ኣይንጠቐመሉ። ብዙሕ ግዜ ኣብ ስብከት ገለገለ ትብል ኢየሱስ ጎይታ እዩ። ገለገለ ናይ ሰንተንስ መወዲ ኣይኮነን ኢየሱስ ጎይታ። መመላእታ መወሰኽታ ገለ ኣይኮነን። ብርግጽ ብትኽክል ኢየሱስ ክርስቶስ ጎይታ እዩ። ግን ኣብ ትኽክል ቦታ እዩ ዝበሃል። ኣሜን። 24 ሰዓት በልዎ ግን ስኢልና ኣይንጸዋዕ እዩ። መጽሓፍ ቅዱስና እንታይ ይብለና ምስለኩም? ናይ እግዚኣብሔር ሽም ብኸንቱ ኣይትጸውዕ። ብኸንቱ ዝብል ቃል ሻቭ ዝብል ቃል ይጥቀም፣ ወይ ድማ ብሓሶት ወይ ድማ ቮይድ፣ ባዶ ጌርካ ብዘይ እምነት ገለ ዘይብሉስ ኣይትጸውዕ። ምኽንያቱ እቲ ሽም እቲ ቃዶሽ እዩ። ሃሌሉያ። እቲ ሽም እቲ ቅዱስ እዩ። እቲ ሽም እቲ ሓያል እዩ። እቲ ሽም እቲ ብርቱዕ እዩ። 24 ሰዓት ጸውዒኻዮ ብኸንቱ ደይትጽውዖ እንታይ እዩ? ብትኽክል ክትጽውዖ ከለኻ እዩ። ብሓቂ ክትጽውዖ ከለኻ፣ ብመንፈስ ክትጽውዖ ከለኻ፣ ተረዲእካ ክትጽውዖ ከለኻ። ምኽንያቱ ናይ ወዲ ገዛውተይ ሽም ኣይኮነን፣ ወይ ናብ መንገዲ ዝረኸብናዮ ሽም ኣይኮነን። ሽም ሰማይን ምድርን ዝተፈጥሩሉ እዩ። ሃሌሉያ። ኣብ ሰማይ፣ ኣብ ምድሪ፣ ኣብ ልዕሊ ኩሉ፣ ኩሉ ሽም ዝተንበርከኸሉ፣ ስማት ኩሎም ዝተንበርከኸሉ። ሃሌሉያ። እግዚኣብሔር ልዕል ዝበለ ሽም ዝሃቦ፣ ሃሌሉያ፣ እዩ። ኣሜን፣ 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 ኣሜን። ስለዚ ኢየሱስ ክርስቶስ ጎይታ ማለት፣ ኢየሱስ ክርስቶስ ጎይታ ክንብል ከለና ወይ ድማ ኣዶናይ ክንብል ከለና እንታይ ማለት እዩ? ኣነ ኸዓ ናትካ ባርያ እዩ ማለት እዩ። ብዙሕ ሰብ ዘይርድኦ ነገር እንታይ፣ ኢየሱስ ክርስቶስ ጎይታ ክትብል ከለኻ 24 ግዜ ንስኻ ባርያኡ ክትከውን ፍቓደኛ ዲኻ? ኢየሱስ ጎይታ እዩ፣ ኣነ ኸዓ ፍቓደኛ ክኸውን ኣለኒ። ነቲ ዝበለኒ ኩሉ። ጎይታኻ እንተ ደኣ ኮይኑ ንስኻ ባርያ ኮንካ ክትሰርፍ ትገብሮ ኣለካ ማለት እዩ። ወይ ድማ ዝእዘዝ ውሉድ ኮንካ ማለት እዩ። ውሉድ ኣምላኽ ስለ ዝኾንኪ፣ ውሉድ ኣምላኽ ስለ ዝኾንካ፣ ደስ እንዳበልካ ናይ ኢየሱስ ክርስቶስ ጎይትነት ኢኻ ትእዘዝ። ንስኻ ግን ኣሜን። ኩላትና ባህ እንዳበለና ኢየሱስ ጎይታ ንበል፣ ንዕኡ ድማ ሳብሚት ንግበሮ። ሃሌሉያ። ደስ ኢልና ጎይትነቱ ንጸውዓዮ፣ ንዕኡ ድማ ኣብ ህይወትና፣ ኣብ ናብራና፣ ኣብ ዘመንና ንሱ እናኽበርና ክንሓልፍ ኢና። ኣሜን፣ ሃሌሉያ። ከምኡ እንዳበልና ክንቅጽል ንኽእል ኢና፣ ግን ናብ ኢየሱስ ክርስቶስ ክመጽእ ሕጂ፣ ናብ ሓድሽ ኪዳን ምስ መጻ ድማ ኢየሱስ ክርስቶስ ብድንግል ማርያም ክውለድ ወይ ድማ ክግለጽ ድማ መልኣኽ ናብ ማርያም ከም ዝመጸ፣ ብድሕሪኡ ድማ ኣቲ ናብ ማርያም እንታይ ዝበላ? ብዛዕባ ኢየሱስ ክርስቶስ ክዛረብ ከሎ ሽሙ ድማ እንታይ ክትብልዮ ኢኺ? ኢየሱስ ክትብልዮ ኢኺ ኢልዋ። ሃሌሉያ። ካብቲ ግዜ እቲ ጀሚሩ ድማ ኢየሱስ ክርስቶስ ከም ተባህለ ኣብ መጽሓፍ ቅዱስና ኣብ ሉቃስ ቀዳማይ ምዕራፍ 26፣ ኣብ ማቴዎስ ድማ ክንረኽቦ ንኽእል ኢና፣ ኣብ ዝተፈላለየ ክንረኽቦ ንኽእል ኢና። ኢየሱስ፣ የሆሽዋ ድብል ቃል ካብ ግሪክ፣ ካብ ሂብሩ ድመጸ የሆሽዋ። ዮሽዋ ድብል ግን ግሪክኛ እዩ። ጸዓዱ ድማ ኣብ ኣፍተር 1500s J ድብል ኣእትዮምሉ፣ የሱስ ኢሎሞ ኣለዉ፣ ጂሰስ ኢሎሞ ኣለዉ። ኣብ ግሪክኛ ኣይ ቲንክ የሱስ ተባሂሉ ኣሎ፣ ኣብዚ ናትና የሱስ ተባሂሉ ኣሎ፣ ኣብ ናይ ኣምሓርኛ ኢየሱስ ተባሂሉ ኣሎ። ብዓረብኛ እንተ ደኣ ኢልኩም ዒሳ ኢሎሞ ኣለዉ። ኣብ ስፓኒሽ እንተ ደኣ ኺድኩም ከዓኒ ሆሴስ ኢሎሞ ኣለዉ። እንታይ ኢልካ? ንጆን እንታይ ይብልዎ? ሆሴ፣ ነቲ ስታይስ፣ ነቲ ጄሲ ከም ኤች እዮም ልንብቦ። Hablo español? No, no hablo español. ኦኬ። ብስፓኒሽ ድማ ሄሱስ ኢሎም ኣለዉ። ስለዚ ብኩሉ ቋንቋታት ዝፀውዕዎ ኢየሱስ ኢየሱስ እዩ። ግን ድሕሪ ኢየሱስ ዋላ ኢየሱስ ተባሂሎም ዝፅውዑ እውን ኣብዚ ዘመናት ከለዉ ብዙሓት ሓቂ። ነገር ግን እዚ ኢየሱስ እዚ ኣብ ሽሙ ሓድሽ ነገር ተቐሚጡ ዘለሉ ምስጢር እንታይ እዩ? ኣብ ሽሙ ናይ እግዚኣብሔር ሓይሊ ተቐሚጡ ኣሎ። ወይ ድማ እዚ ኣምላኽ እዚ ኣብ ኢየሱስ ክርስቶስ ኮይኑ ክመጽእ ከሎ ሓያልነቱ ኣምላኽነቱ ኩሉ ተሸኪሙ ይመጽእ ዘሎ። ኣሜን፣ ሃሌሉያ። ባይ ዘ ወይ እዚ ኢን ዘ ኔም ወይ ድማ ብሽም ዝብል ቃል ኦኖማ ዝብልዎ ቃል ኣሎ ዝጥቀምዎ። እንታይ ማለት እዩ? ኣብቲ ናይ እግዚኣብሔር ትኽክለኛ መንነት ኮይንካ ወይ ድማ ኣብቲ ናይ እግዚኣብሔር ትኽክለኛ ካራክተር፣ ኣብቲ ናይ እግዚኣብሔር ትኽክለኛ መንነት ኮይንካ ምጥቃም ማለት እዩ። ብሽም የሱስ ክትብሉ ከለኹም ንኣብነት ሓደ ሰብ ናይ ገዝኡ መፍትሕ ሂቡ ውክልና ክህበኩም ከሎ ድላይ ክትገብሮ ከለኹም ማለት እዩ። ናይ ኢየሱስ ክርስቶስ ሽም ተጠቒምካ ድማ ክትፍውስ ውክልና ተዋሂብካ ኣለኻ። ኣሜን። ስለዚ ኣብ ሽሙ ኾንካ ወይ ድማ ኣብቲ ናቱ ካራክተር፣ ኣብቲ ናቱ ዓይነት ህይወት ኮንካ፣ ኣብቲ ናቱ ዓይነት ሓይሊ ኮንካ፣ ኣብቲ ናቱ ዓይነት ምምልላስ ኮንካ in the same way፣ ኣሜን፣ the same pattern, the same character ኮንካ ሽሙ ክትፅውዖ ከለኻ ማለት እዩ። ኣሜን። እቲ ናቱ ነገር ኩሉ ተወኪልካ ክትጥቀም ከለኻ ማለት እዩ። ኣሜን። ስለዚ ኢየሱስ ካብኡ ሕልፍ ዘብሎ ነገር እንታይ እንተ ደኣ ኢልና፣ ኣብዚ ሓድሽ ኪዳን ኢየሱስ ክርስቶስ ድማ ኣማኑኤል ተባሂሉ ተጻሒፉ ኣሎ፣ ገንሸል ኣምላኽ ተባሂሉ ተጻሒፉ ኣሎ፣ ኣልፋ ኦሜጋ ተባሂሉ ኣሎ። ኣሜን፣ ሃሌሉያ። ብብዙሕ ስማት ተገሊጹ ኣሎ። ስለዚ እዚ ኣብ ብሉይ ኪዳን ብብዙሕ ስማት ዝተገልጸ እግዚኣብሔር ኣምላኽ፣ ኣብ ሓድሽ ኪዳን ድማ ኢየሱስ ክርስቶስ ድማ ብብዙሕ መልክዓት ርእሱ ክገልጽ ዝረኣናዮ ኣምላኽ፣ ንሱ ሓደ ኣምላኽ እዩ። ግና እቲ ኣብ ሽሙ ዘሎ ሓይሊ ዝተገልጸሉ ሽም መፍለዩ ጥራሕ ዘይኮነ፣ ኣብ ሽሙ ሓይሊ ስለ ዘሎ እዩ። ሃሌሉያ። ኣብ ሽሙ መንነቱ ስለ ዘሎ እዩ። ኣብ ሽሙ ክብሩ ስለ ዘሎ እዩ። ኣብ ሽሙ ስልጣን ስለ ዘሎ እዩ። እዚ ስልጣን ኣብ ሰማይ እዩ። እዚ ስልጣን እዚ ኣብ ምድሪ እዩ። እዚ ስልጣን እዚ ኣብ ሲኦል ኮይኑ ሓይሊ ኣጋንንቲ ጠንቆል፣ ሰይጣን ከይተረፈ ኣጋንንቲ ወይ ድማ ናይ ሰይጣን ምስኡ ዝወደቑ ኩሎም ይርዕዱ። ሃሌሉያ። ሽም የሱስ ክንጽውዖ ከለና እንታይ ዝኸውን? ሃሌሉያ። ነቕነቕ እዩ ዝብል። ሃሌሉያ። ምኽንያቱ ኣብዚ ሽም ዘሎ beyond the name፣ ሃሌሉያ፣ there is power። ሃሌሉያ። ልዕሊ ብድሕሪ እቲ ሽም ሓያል ዝኾነ ነገር ስለ ዘሎ እዩ። ሃሌሉያ። ስለዚ ንዝኾነ ይኹን ኣካል ሽም እንኳ እንተሃለዎ መፍለዩ ክኸውን ይኽእል እዩ ኣብዚ ምድሪ። ኣብ መጽሓፍ ቅዱስ ተመጺና ግን ብዛዕባ ሽም ዝብል ነገር እንተላዕሊዕልና ድሕሪ እቲ ሽም ሓይሊ እዩ ዘሎ። ብድሕሪ ሽም ስልጣን እዩ ዘሎ። ብድሕሪ ሽም ፈውሲ እዩ ዘሎ። ብድሕሪ እቲ ሽም፣ ሃሌሉያ፣ ምጽንናዕ እዩ ዘሎ። ብድሕሪ እቲ ሽም ናይ እግዚኣብሔር ሓልዮት እዩ ዘሎ። ኣሜን። ኣብ ዘፍጥረት 11 እንታይ ይብለና? ሽዑ ድማ ክላ ግዳ ኣብ ልዕሊ ገጽ ምድሪ ምእንቲ ፋሕ ከነብልሲ ከተማ ርእሱ ሰማይ ዘጠንቁር ግንብን ንስራሕ፣ ስምና ኸዓ ነጸውዕ ኢሎም። ስሞም ነጸውዕ ማለቶም ግንቢ ስታይ ገይሮም ሲ ሽምና ሽምና ማለት እንድዩ። ክብሮም ዝንኦም ዘለዎም ነገር ማለት እዩ። በቃ ንሕና እኮ ልዕሊ እግዚኣብሔር ኢና፣ ንሕና ከምዚ ክንገብር ንኽእል ኢና ማለቶም እንዲ ሓቀምሽ። ሶ ናይ እግዚኣብሔር ሽም ካብቲ ንጽውዖ ዝሓለፈ እዩ። ኣሜን፣ ሃሌሉያ። ኣብ ዘፍጥረት 11:4 እውን እንታይ ይብለና? ኣብ ብሉይ ኪዳን ኣብ ሓድሽ ኪዳን እንዳረኣኹም እየ ዝኸይድ፣ ምኽንያቱ መጽሓፍ ቅዱስና ባላንስድ ዝኾነ መጽሓፍ እዩ። ኣሜን። ናይ እግዚኣብሔር ቃል ኣብ ምድሪ ካብ ተጻሕፉ ጽሑፋት ብፍጽምናን ጌጋ ዘይተረኽቦ፣ ኣብዚ ምድሪ ቅድሚ ዘመናት ተባሂሉ ተፈጸመ፣ ዝፍጸም ዘሎ፣ ዝተፈጸመ፣ ዝፍጸም ዘሎ ቃል እዩ። ኣሜን። ጌጋታት ክረኽብሉ ዝመጹ ብዙሓት ሰባት ኣለዉ። ምናልባት ተጋጊኻ ክትከውን ትኽእል፣ ተጋጊ ክኸውን ይኽእል፣ ተጋጊ ክትከውን፣ ቃል እግዚኣብሔር ግን ህያው እዩ። ኣሜን። ኣብ ብሉይ ኪዳን ዘሎ ኩሉ ኣብ ሓድሽ ኪዳን ንረኽቦ ኢና ኣሕዋት። ምስክርነት ብክልተ ወይ ድማ ብሰለስተ ይትጸንዕ። ካብ ቃል ኣምላኽ ወጻኢ ብክልተ ዝተመስከረ፣ ብሰለስተ ዝተገምደ ነገር ሓቂ እዩ። ኩሉ መዓልቲ፣ ኩሉ ግዜ ሓቂ እዩ። ሰብ ዝበልዎ ኣብ ገለ ዘመን ዝሰርሕ፣ ኣብ ገለ ሓሶት ክኸውን ይኽእል እዩ። ናይ እግዚኣብሔር ቃል ግን ቅድሚ ዓመታት ዝተዘርበ፣ ቅድሚ 2000 ዓመታት፣ ቅድሚ 6000 ዓመታት ተዘርበ። ካብ ዘፍጥረት ክሳብ ኣብርሃም፣ ካብ ኣብርሃም ከምኡ እንዳበለ ድሕሪ የሱስ ክርስቶስ፣ ካብ የሱስ ክርስቶስ ሕጂ ናብዚ 2000 ዓመት፣ ቅድሚ 6000 ዓመት እግዚኣብሔር ኣብ ፍጥረታት ዝገበሮ ጀሚሩ ዝተጻሕፈ ዝተገብረ፣ ሕጂ እውን ዝኸውን ዘሎ ቃል ኣምላኽ ንሱ ሓቂ እዩ። ኣሜን። ንሱ ሓቂ እዩ። እዚ ኣብ ኢድካ ዘሎ ቃል ካብ ናይ ዶክተር ድዩ፣ ካብ ናይ ፕሮፌሰር ድዩ፣ ካብ ናይ ሳይንቲስት ንላዕሊ ዝሰርሕ ዘመናት ዝሕዞ። ኣዝዩ ዘገርመኒ ብዛዕባ ናይ እግዚኣብሔር ቃል ኣብ ኩሉ ቦታ እዩ ዝሰርሕ። ኣይገርመኩምን? ኣብ እስራኤል እኳ እዩ ተፈጺሙ። ንኣብነት ኣብ ኤርትራ ዝተፈጸመ እንተትኸውንስ ብዛዕባ ናይ ኤርትራ ካልቸር፣ ብዛዕባ ናይ ኤርትራ ትራዲሽን ምሃለዎ ነይሩ፣ ተዝፍጸም ኣብኡ ነይሩ። ግን ኣብ ቻይና ከይዱ ሰርሕ። እቲ ካልቸር ኣብ መጽሓፍ ቅዱስ ዘሎ እኮ ናይ እስራኤላውያን። ቻይና ከይዱ ሰርሕ፣ ኣፍሪቃ ከይዱ ሰርሕ፣ ላቲን ኣሜሪካ ከይዱ ሰርሕ፣ ኢንድያ ከይዱ ሰርሕ፣ ኣብ ኩሉ ዓለም ዝሰርሕ። ሃሌሉያ። ምኽንያቱ እዚ ቃል እዚ ህያው ቃል እዩ፣ ሓቀኛ ቃል እዩ፣ ቦታ ዘይውስኖ ቃል እዩ፣ ናይ እግዚኣብሔር ቃል እዩ። ሃሌሉያ፣ ኣሜን። ቃል እግዚኣብሔር ህያው እዩ። ሃሌሉያ። ሽም ኣምላኽና ዝተባረኸ ይኹን። ኣሜን። ስለዚ ኣብ ፊልጵስዩስ ቀልጢፈ በዛ ቃል እዚኣ ክውድኣልኩም ክፍትን እየ። ካልእ መዓልቲ ክንቅጽሎ ኢና። ፊልጵስዩስ 2:9-11። ስለዚ ኸዓ ኢልና፣ ሃሌሉያ፣ ከምዚ ሎም መዓልቲ ትማሊ፣ ኣብዚ ሰሙን እዚ ዝግበር ዘሎ፣ ምናልባት ካብ መዓልቲ ውፁ፣ ካብ መዓልቲ ወፂኹም ረእይዎ፣ እዛ ኢየሱስ ክርስቶስ ተንሲእዋ ደሎ። ኢየሱስ ክርስቶስ ኦረዲ ተንሲኡ። ግን እቲ ዕለት እቲ ምናልባት ዝተፈላለየ ዕለታት ሰባት ዝዘራረብሉ፣ ካብቲ ግዜ፣ ካብቲ ዕለት ደሓን ንውፃእ እሞ፣ ኢየሱስ ክርስቶስ ካብ ሰማይ ናብዚ ምድሪ ብምምፅኡ ትሕት ኢሉ ናይ ባርያ መልክዕ ወሲዱ ሰብ ኮይኑ ኣብዚ ምድሪ ተመላሊሱ ብፍጹም ጽድቂ፣ ብፍጹም ቅድስና፣ ብፍጹም ሓቂ፣ ብፍጹም ምእዛዝ፣ ፐርፌክት ኦቢዲየንስ። ሃሌሉያ። መን ኣሎ እስከ? እገርመኩም፣ ናይ ኢየሱስ ክርስቶስ ካብ ሞት ምትንሳእ ንላዕሊ ዘገርመኒ እንታይ መሲልኩም? ኢየሱስ ክርስቶስ ኣብዚ ምድሪ እዚ፣ ኣብዚ ምድሪ ካብ ዝነበረሉ ዝነበረ ዘመን ስጋዕ ዝዓርገሉ ሓንቲ ሓጢኣት ኣይተረኽቦን ይብለና። ሓንቲ ሓጢኣት ኣይተረኽቦን። Can you try it? 5 ደቂቕ ክፈኩም እየ፣ ሓጢኣት ከይትሓስቡ። ኢምፖሲብል። ኢየሱስ ክርስቶስ ግን ሓንቲ ሓጢኣት ከይተረኽቦ ብፍጹም ምእዛዝ፣ ብፍጹም ምግዛእ፣ ብፍጹም ኦቢዲየንስ፣ ብፍጹም ምሕረት፣ ፍቓድ ኣምላኽ ብምፍጻም ኣብዚ ምድሪ እዚ ተመላሊሱ። ኣብ ወንጌላት ንረኽቦ ኢና። ኢየሱስ ክርስቶስ ኣብዚ ምድሪ ምስ መጸ ብድሕሪኡ ናብ ክጥመቕ ምስ ከደሲ ተጠሚቑ ብድሕሪኡ ክትንስእ ከሎ ዝፈትዎ ወደይ ንሱ እዩ እሞ ስምዕዎ ክበሃል ከሎ ንርኢ ኢና። እግዚኣብሔር ግን እንታይ ርእዩ ይመስለኩም? እግዚኣብሔር እዚ ወዱ ብፍጹም ዝኾነ ምእዛዝ ተኣዚዙ ናብዚ ምድሪ ወሪዱ ንደቂ ሰባት ሞይቱ ካብ ባሕሪ ዝኾነ ናይዚ ዓለም ሓይሊ ሓጢኣት፣ ሓይሊ ጸልማት ኣፍሪሱ ክትስእ ከሎ እዩ ኣቦ ርእዩ። ኣሜን፣ ሃሌሉያ። ነዚ ኩሉ ስዒሩ ዝተንስአ እዩ ወደይ። ስለዚ ንወደይ ስምዕዎ፣ ንወደይ ተኣዘዝዎ። He is my son። ሃሌሉያ፣ ኣሜን፣ ኣሜን። እዚ ኢየሱስ ወዲ ኣምላኽ ህያው እዩ። ኣሜን ኣሕዋተይ፣ ሃሌሉያ። ስቕ ኢልካ ዝበሃል ነገር ኣይኮነን እኮ ኣሕዋተይ። እዚ ኣምላኽና ዓብዪ እዩ። It's beyond understanding። ካብ ምርዳእኻ ዝሓለፈ ኣምላኽ ኢና ነምልኽ። ሃሌሉያ። እዚ ብርሃን እዚ እንተ ደኣ ተገሊጹልኩም ኣብ ህይወትኩም ዓቢ ለውጢ እዩ ዝኸውን። ቅድሚ ዘመናት እዚ ቃል እዚ ተገሊጽለይ ኣነ እብለኩም ኣለኹ። ምኽንያቱ ኣብ መዝሙረይ ድሕሪ ቅድሚ ነዊሕ ዓመታት ኣብ መዝሙረይ ክትሰምዕዎ ትኽእሉ ኢኹም። ካብቲ ዝፈልጦ ንላዕሊ ትብል መዝሙር እንተ ደኣ ሰሚዕኹማ ኣብኡ ክትረኽብዎ ትኽእሉ ኢኹም። በዛ ኣእምሮይ ኣይግምተካን፣ ብሓሳባተይ ኣይበጽሓካን፣ ምሉእ መዓልቲ እንተስተንተንኩ፣ ወጋሕ ከብላ ለይቲ እንተሓደርኩ፣ እግዚኣብሔር ዓብዪ ኢኻ። ኣሜን። መጽሓፍ ቅዱስ ከም ዝብለካ፣ መንፈስ ቅዱስ ከም ዝገልጸካ፣ ንስኻ ወዲ ኣምላኽ ኢኻ። እዚ ምግላጽ እዚ ድማ ካብ መን ረኺበ? ምግላጽ እንተ ደኣ ደይረኺብካ ናይ እግዚኣብሔር ቃል፣ ዘመንካ ሙሉእ ኣብ ቤተክርስትያን ክትመላለስ ትኽእል ኢኻ፣ ግን the same life ኢኻ ትነብር። ኣብ ሰባት ለውጢ እንተ ደኣ ክመጽእ ኮይኑ ኣሕዋተይ፣ ኣብ ውሽጥና ዝኣቱ ለውጢ ክመጽእ ኣለዎ። ምስ እግዚኣብሔር ዘለና ኮኔክሽን ኣዝዩ ክዓምቕ ክኽእል ኣለዎ። ኣሜን። እግዚኣብሔር ድማ ብምግላጽ እናበርሃልካ ትኸይድ ነገር እዩ እምበር ጥራሕ ብፍልጠት ጠጠው ትብሎ ነገር ኣይኮነን። ሎም መዓልቲ ሓድሽ ነገር ኣብ ህይወትኩም ክበርህ ይብል ኣለኹ። ቅድሚ ሕጂ፣ ቅድሚ ነዊሕ፣ ቅድሚ ዓመት፣ 2 ዓመት፣ 10 ዓመት፣ 20 ዓመት ትፈልጥዎ ኢየሱስ ሽም፣ ሎሚ ግን ካልእ ዓይነት ሽም እዩ። ሃሌሉያ። ሎሚ ግን ሓያል ሽም እዩ። ሎሚ ግን ዝልውጥ ሽም እዩ። ሃሌሉያ። ካብ ዘለና ክንትስእ ኢና። ሃሌሉያ። እዚ ሽም እዚ ሎም መዓልቲ ኣብ ህይወትኩም ተኣምራት ክገብር እዩ። ካልእ መዓልቲ ክንቅጽል ኢና። ስለዚ ኣብ ሰማያት፣ ኣብ ምድሪ፣ ኣብ ትሕቲ ምድሪ ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ኩሉ ምእንቲ ክእመን፣ ናብ ልዕሊ ኩሉ ልዕል ከብሎ፣ ካብ ኩሉ ስም ድማ ልዕል ዘበሎ ስም ድማ ሃቦ ይብለና። ሃሌሉያ። ኢየሱስ ክርስቶስ ልዕሊ ኩሉ ስም ዘለዎ ጎይታ እዩ። ሃሌሉያ። ልዕሊ ኩሉ ስም ዘለዎ ሓይሊ ዝገብር ስም እዩ። ሃሌሉያ። ተኣምራት ዝገብር ስም እዩ። ሃሌሉያ። እስከ ጸውዕዎ፣ ኢየሱስ በልዎ። ሃሌሉያ። ኢየሱስ ምባል ምስ ጀመርኩም ኣእምሮኹም እዩ ዝምላእ። ሃሌሉያ። ውሽጥኹም ክምላእ። ሃሌሉያ። ጸሎትኩም ክልወጥ ኢሉ ካብ ሎም መዓልቲ። ሃሌሉያ። እዚ ስም እዚ ኣብ ዝኸድኩሞ ቦታ ክጽውዑ ከለኹም things start to be changed። ሃሌሉያ። ነገራት ክልወጡ እዮም ዝጅምሩ። ሃሌሉያ፣ ሃሌሉያ። ኢየሱስ በልዎ። ሃሌሉያ። ኢየሱስ፣ ኢየሱስ። ሎም መዓልቲ ጎይታ ዘይተቐበልኩም ዘበልኩም፣ እዚ ኢየሱስ እዚ ኢና ንጽውዕ ዘለና። በየናይ ሽም ኢኹም ትፍውሱ? በየናይ ሽም ኢኹም ተድሕኑ? በየናይ ሽም ኢኹም ሕማም ትገብሩ እንተ ደኣ ብሽም ኢየሱስ። ሃሌሉያ። እዚ ሽም እዚ ከድሕነካ ይብል ኣለኹ። እዚ ሽም እዚ ሓራ ከውጻካ እዩ። እዚ ሽም እዚ ክብጀወካ እዩ። እዚ ሽም እዚ ካብ ነገራትካ ከውጻካ እዩ። ሃሌሉያ። እዚ ሽም እዚ ሕቶታትካ ክፈትሕ ሎም መዓልቲ። እዚ ሽም እዚ ሕንቅል ሕንቅልትያትካ ክፈትሖ እዩ። ሃሌሉያ። ዝፍታሕ ነገር ኣሎ ሎም መዓልቲ። ሃሌሉያ። ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ሃሌሉያ። ሃሌሉያ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመት፣ ኣብ ልዕሊ ኩሉ ስልጣን፣ ኣብ ልዕሊ ኩሉ ሓይሊ፣ ኣብ ልዕሊ ኩሉ ጎይትነት ዝስመስ ዘበለ ስም ኣርኣሶ። ኣብ ሕልፊ ዘለዎ ዓብዪ ሓይሊ ኣባና ምእንቲ ዘሎና ድማ ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ምእንቲ ክትፈልጡ ድማ እጽልየልኩም ኣለኹ። ብዘሎ ኸኣ ኣብ ትሕቲ እግሩ ኣግዞ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበሩ ወፈያ። ንሳ ድማ ስጉ እያ፣ ናብቲ ኩሉ ኣብ ኩሉም ዝመልኣ ምልኣት ይብለና። ሃሌሉያ። እስኪ ክንጽሊ ኢና። ሃሌሉያ። ኣብ ልዕሊ ኩሉ ሽመት ስልጣን ኣለዎ። ኣብ ልዕሊ ኩሉ ሓይሊ ሽመት ኣሎ፣ ስልጣን ኣለዎ። ኣብ ልዕሊ ኩሉ ጎይትነት ስልጣን ዘለዎ ኢየሱስ። ሃሌሉያ፣ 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 ሃሌሉያ። ብሽም ኢየሱስ ሎሚ መዓልቲ ይብል ኣለኹ በኢየሱስ ክርስቶስ ስም። እዚ ሽም እዚ ኣብ ተጸውዓሉ ቤት፣ ኣብ ዝተጸውዓሉ ቤት በኢየሱስ ክርስቶስ ስም። ሃሌሉያ። ወንጌል ክኸውን፣ ዝሞተ ህይወት ክረክብ። ሃሌሉያ። ጎይታ ዘይረኸቡ ብዙሓት ናብ ጎይታ ክመጹ፣ በዚ ሽም እዚ ምድሓን ክኸውን። ሃሌሉያ። በዚ ሽም እዚ ምድሓን ክኣቱ ኣብ ቤትኪ፣ በዚ ሽም እዚ ናብ ቤተሰብካ ክኣቱ፣ ናብ ቤትካ ክኣቱ፣ ናብ ቤተሰብካ ክኣቱ፣ ናብ ህዝብና ክኣቱ በኢየሱስ ክርስቶስ ስም፣ ናብ ዓሌትና ክኣቱ፣ ናብ ንሰርሓሉ ቦታ ክኣቱ፣ ናብ ንኸዶ ቦታ ክኣቱ። ሃሌሉያ። ሽም ኢየሱስ፣ ሽም ኢየሱስ፣ ሽም ኢየሱስ። ኢየሱስ። ሃሌሉያ። ሃሌሉያ። ኦ ኢየሱስ፣ ኢየሱስ፣ ኢየሱስ። ኢየሱስ፣ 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 ኢየሱስ። ኢየሱስ፣ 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 ኢየሱስ። ኢየሱስ፣ ሽምካ ሂብካኒ ኢኻ በልዎ። ሃሌሉያ። ደምካ ሂብካኒ ኢኻ። ናትካ ዘበለ ሂብካኒ ኢኻ። ሃሌሉያ። ብደም ክናገፍ፣ ሃሌሉያ። ብሽምካ ክናገፍ፣ ብደም ክሕጽብ፣ ክፍወስ። ሃሌሉያ፣ ሃሌሉያ፣ ሃሌሉያ። ዘይሃብካኒ ነገር የልቦን ጎይታ፣ ዘይሃብካኒ ነገር የልቦን በሎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ጸልዩ፣ ጸልዩ፣ ጸልዩ። ሃሌሉያ፣ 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 ሃሌሉያ። ኣብ ጸሎት መንፈስ ከለና ኣብ ሓደ ክፍሊ መጽሓፍ ቅዱስ ከንብብ እየ እሞ ናብቲ ድራር ጎይታ ክንቅጽል ኢና። እግዚኣብሔር ዝተመስገነ ይኹን። ጎይታና ኢየሱስ ክርስቶስ ንደቀ መዛሙርቱ ኣብታ መወዳእታ ሰዓት ዝበሎም ቃል ከነንብብ ኢና። ብመሰረት እቲ ቃሉ ኸዓ እቲ ንካፈሎ ቅዱስ ስርዓት ከዓ ክንካፈል ኢና። እግዚኣብሔር ይመስገን። ሉቃስ 22:14 ከምዚ ይብል፣ እታ ሰዓት ምስ በጽሐት ምስቶም 12 ሃዋርያት ኣብ መኣዲ ተቐመጠ። ንሱ ድማ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ፣ ቅድሚ ስቓየይ ምሳኹም ገንሸል ፋስጋ ክበልዕ ብዙሕ ሃረር ኢለ ኣለኹ በሎም። ጽዋእ ኣልዒሉ ኣመስጊኑ ድማ፣ መንግስቲ ኣምላኽ ክሳዕ ትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ፣ እዚ ንሓድሕድኩም ተማቐልዎ በለ። እንጌራ ኣልዒሉ ድማ ኣመስጊኑ ቆሪሱ፣ እዚ ምእንታኹም ዝወሃብ ዘሎ ስጋይ እዩ፣ እዚ ንመዘከርታይ ግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ ይብል። እግዚኣብሔር ይመስገን። ምእንታኹም ዝፈስስ ዘሎ ደመይ እተገብረ ሓድሽ ኪዳን፣ ብደሙ ሓድሽ ኪዳን። እሞ እዚ ኸዓ ንመዘከርታይ ግበርዎ ኢሉ። ሃሌሉያ። ብደሙ ናብ ሓድሽ ኪዳን ኣቲና። ብደም ጎይታ የሱስ፣ ብደም ወዲ ኣምላኽ መዳርግትን መዘናን ብዘይብሉ፣ ብዝኾነ ነገር ክትካእ ብዘይክእል፣ ንዘለኣለም ህያው ኮይኑ ብዝነብር ብናይ የሱስ ክርስቶስ ጎይታና ደም ሓድሽ ኪዳን ተፈጺሙ። ዕርቂ ምስ ኣምላኽ ኮይኑ፣ ሰላም ምስ ኣምላኽ ኮይኑ፣ ምድሓን ናብ ደቂ ሰባት መጺኡ። ስለዚ ጎይታና ኢየሱስ ክርስቶስ፣ እዚ ብዝበላዕኩም መጠን፣ እዚ ብዝሰተኹም መጠን ንመዘከርታይ ግበርዎ። ብዙሓት እዛ መዓልቲ እዚኣ ምናልባት ብብዙሕ መገዲ፣ ብብዙሕ ደጋዊ ኣፍኣዊ ብዝኾነ መገዲ የምልኽዋ እዮም፣ ይዝክርዋ እዮም። ንሕና ግን ብመሰረት ቃሉ ኢና ንዝክሮ ሎሚ። እወ፣ በቲ ዝኣዘዘና መሰረት ነዛ ዕለት እዚኣ ክንዝክራ ኢና። ቃል ኣምላኽ ቅድሚ እዚ ነገር እዚ ምክፋልኩም፣ ቅድሚ እዚ ነገር እዚ ምብላዕኩም ምስታይኩም፣ ነፍሲ ወከፍ ርእሱ ይመርምር ይብለና። ርእሱ ይመርምር። እስኪ ንሓጻር ደቂቓ እስኪ ርእስና እስኪ ንርኤ። ንመንፈስ ቅዱስ እስኪ ዕድል ንሃቦ በዛ ሰዓት እዚኣ። ብንውቀሰሉ መዳይ ከኣ ምሕረት ግበረለይ እስኪ ንበሎ። ሃሌሉያ። ደም የሱስ ክርስቶስ ወዱ ካብ ኩሉ ሓጢኣት የንጽሃና እዩ ዝብል። ሓጢኣትና እንተ ተናዘዝና ንሱ ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ ይብል። ስለዚ ንሰብ ምእዋጅ ኣየድልየናን። እቲ ንእመኖ በደልና ንጎይታ እዩ። ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን እዩ ዝብል። ንእግዚኣብሔር ኢና ነፍልጦ፣ ንእግዚኣብሔር ኢና ረኣዮ ንብሎ። እግዚኣብሔር እዩ ኸዓ ከንጽሃና ዝኽእል፣ እግዚኣብሔር እዩ ኸዓ ከጽርየና ክቕድሰና ዝኽእል። ናይ ብሓቂ እዚ ነገር እዚ ክንካፈሎ ከለና፣ ምሉእ ምእንቲ ክኾነልና፣ ክንባረኽ፣ ርእስኻ ምምርማር ጽቡቕ እዩ። ጎይታ ርድኣና። ጎይታ ርድኣና። ጎይታ ርድኣና። ጎይታ ርድኣና። ጎይታ ርድኣና። ጎይታ ርድኣና። ኩሉ ነገር ኣብ ቅድሚኡ ጋህ ዝበለን ቁልዕን እዩ። እግዚኣብሔር ዝሕብኦን ዝኽወሎን የለን። እግዚኣብሔር ከዓ ሰናይ እዩ፣ ምሕረቱ ከዓ ንዘለዓለም ይነብር እዩ ተባሂሉ ኣሎ። ሃሌሉያ። ኣብ ሕያውነት እግዚኣብሔር ተኣሚንና፣ ኣብ ምሕረት እግዚኣብሔር ተኣሚንና፣ ንእግዚኣብሔር መሓርኒ ክንብሎ ከለና ምሕረቱ ቅጽበት እዩ፣ ይቕሬትኡ ቅጽበት እዩ። ሃሌሉያ፣ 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 ሃሌሉያ። ቅዱስን ፈቃርን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። ኣብ ላዕሊ ኣብ ሰማይ ኣብዚ እውን ኣብ ምድሪ ንዓኻ ዝመስል የለን። እግዚኣብሔር ዓብዪ፣ ስልጡን፣ ግኑን ኣምላኽ ኢኻ። ሽምካ ብኣና ክዝከር እግዚኣብሔር ኣምላኽ ህዝበይ ከዓ ክትብለና፣ ከም ውሉድ ከዓ ክትሕብሕበና ፍታውካ ስለ ዝኾነ ነመስግነካ ኣለና። በዛ ሰዓት እዚኣ በደለይን በደል ዝጉባኤን ምሕረት ክትገብር፣ ኣበሳና ኩሉ ይቕረ ክትብል፣ ክትድምስስ፣ ኣቦዬ በቲ ህያው መንፈስካ በቲ ክቡር ደምካ ክትኩላዓና፣ ብሓቂ ነቲ ክቡር ዝኾነ ምጽኣትካ ከተዳልወና፣ ውሽጥና ክትሕድስ፣ መንፈስና ክትቅድስ፣ ኩለንተናና ንኣኻ ንህበካ ኣለና። ሕጂ ኸዓ እቲ ዝኣዘዝካና ክንገብር ኣብ ቅድሜኻ ኣለና። ጎይታና ኢየሱስ ክርስቶስ ኣብ መስቀል ምእንቲ ነፍሲ ወከፍና ስግኡ ከም እተቖርሰ፣ ደሙ ከም ዝፈሰሰ በዛ ሰዓት እዚኣ ብምስትውዓል ንዝክር ኣለና። ክርስቶስ ኢየሱስ ኣብ መስቀል ብዝኸፈሎ ዋጋ ዕርቂ ምሳኻ ምርካብና ንእመን ኣለና። እዚ ነገር እዚ፣ እዚ ሓቂ እዚ ከዓ ንዘለኣለም ኣብ ልብና ክቕመጥ፣ ከምቲ ዘክርዎ ዝበልካና፣ ጓና ነገር ከይሓወስና፣ እዚ ሓቂ እዚ ግን ኣብ ልብና ክመልእ፣ ኣእምሮና ከዓ ነዚ ክገዝእ፣ ነዚ ብምዝካር ከዓ ከም ፍቓድካ ክንመላለስ ነፍሲ ወከፍና ደግፈና። ቀሪቡ ዘሎ እንጀራን ጽዋእን ከዓ ብጎይታ ብኢየሱስ ስም ዝተባረኸ ይኹን። ብስምካ ዝተባረኸ ይኹን። ነፍሲ ወከፍና ከዓ ብእምነት ብምርዳእ ከምቲ ንስኻ እትጽበየና ክንወስዶ ንስኻ ነፍሲ ወከፍና መንፈስካ ደግፈና። ብንገብሮ ኩሉ ንስኻ ክበር። ህላውነትካ ኣብ መንጎና ይግዛእ። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። እግዚኣብሔር ዝተመስገነ ይኹን። ሽማግለታት ንቕድሚት ክመፁ እዮም። መን እዩ ዝካፈል እንተልና፣ ኩሉ ሳዕ ከምቲ ነዘክሮ ኣማኒ እዩ ዝካፈል። ኣማኒ ኢየሱስ ክርስቶስ ከም ዝሞተሉ ዝዝክር ወይ እውን ክዝክር ዝደሊ ንሱ እዩ ዝካፈል። እግዚኣብሔር ዝተመስገነ ይኹን። ስለዚ በዚ መሰረት እቶም ክንካፈል ትብዓት ዘለና ኩላህና፣ ብነፃነት ንኽብሪ ጎይታ፣ ንጎይታ ብምእዛዝ ነዚ ነገር እዚ ክንካፈል ኢና። ሽማግለታት ከዝሩልኩም ከለዉ፣ ሒዞም ክመፁ ከለዉ ሒዝኩሞ ትጸንሑ እሞ ናይ ሓድነትና መግለጺ ከዓ ብሓባር ኣብ መወዳእታ ኣነ ክነግረኩም እየ፣ ክንወስድ ኢና ማለት እዩ። ብሓባር ኢና ንወስድ። ሕራይ። ኣምላኽ ዝተመስገነ ይኹን። እስኪ ምስ መዘመራን ከዓ በምልኾ መንፈስ ኮይንና ብምስትውዓል ብምስትንታን እስኪ ኣብዛ ሰዓት እዚኣ ብምዝካር ብምርዳእ ደው ክንብል ኢና። እቶም ንካፈል ዘበልና ደው ክንብል ኢና። እቶም ዘይንካፈል ካብዚ ነገር እዚ ኮፍ ኢልና ኸዓ ጎይታ ኸነምልኽ ኢና። እግዚኣብሔር ይመስገን። ኣየቋርጽን ንዓኻ ክዝምር እየ፣ ክዝምር እየ፣ ክዝምር እየ። ኣየቋርጽን ንዓኻ ክዝምር። ኣብ መስቀል እወ፣ ኣብ መስቀል ሞይትካ ከተድሕነኒ፣ ናጸላኹኻ ምስ ፈተኻኒ፣ ከምዚ ርኤኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ። ሓያል ፍቕርኻ ሓይሊ ኮይኑኒ፣ ክዝምረልካ ይብል። ኣብ መስቀል እወ፣ ኣብ መስቀል ሞይትካ ከተድሕነኒ፣ ናጸላኹኻ ምስ ፈተኻኒ፣ ከምዚ ርኤኹ ኣገሪሙኒ፣ ዘይንቡር ኮይኑስ ኣደኒቑኒ። ሓያል ፍቕርኻ ሓይሊ ኮይኑኒ፣ ክዝምረልካ ይድርኸኒ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዕልል። ክዝምር እየ፣ ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ሓጢኣት ናይ ዓለም እትርሕቕ ገንሸል ኣምላኽ ከለኻ፣ ኣምላኽ ከለኻ፣ ኣበይ ትዕግስቲ ሓጥኣን ሓቢሩ ክጻረሩኻ፣ ክጻረሩኻ። ሓጢኣት ናይ ዓለም፣ ሓጢኣት ናይ ዓለም እትርሕቕ ገንሸል ኣምላኽ ከለኻ፣ ኣምላኽ ኣበይ ትዕግስቲ፣ ኣበይ ትዕግስቲ ሓጥኣን ሓቢሩ ክጻረሩኻ፣ ክጻረሩኻ። ኣነ ክኸብር ተዋሪድካለይ፣ ሓሳር መከራ ጸገም ካስትለይ፣ ከተጸብቖ ዘለዓለመይ፣ ከተጸብቖ ዘለዓለመይ። ዘመን ህይወተይ ክዝምረልካ፣ ክሳዕ ዘለኹ ከመስግነካ። ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ክዝምረልካ እየ፣ ክዝምረልካ፣ ክዝምረልካ እየ፣ ከመስግነካ፣ ከመስግነካ እየ፣ ከመስግነካ እየ። ኣፍካ ይከፈትካ ከም ኣብ ማሕረድቲ፣ ዝኽብከብ ገንሸል፣ ዝኽብከብ ገንሸል። ሓያል እወ፣ ሓያል ከለኻ ከም ዘይትኽእል፣ ገለ ዘይትብል፣ ገለ ዘይትብል። ኣፍካ ይከፈትካ፣ ኣፍካ ይከፈትካ ከም ኣብ ማሕረድቲ፣ ዝኽብከብ ገንሸል፣ ዘይትኽልከል፣ ሓያል ከለኻ፣ ሓያል ከለኻ ከም ዘይትኽእል፣ ገለ ዘይትብል፣ ገለ ዘይትብል፣ ሳላ ንኹሉ ተጻወርካለይ፣ ሰላም ረኺባ እዛ ህይወተይ፣ ኣመስግነካ ኣብ ውሽጢ ልበይ፣ ኣመስግነካ ኣብ ውሽጢ ልበይ፣ ዘመን ህይወተይ እዘምረልካ ክሳዕ ዘለኹ፣ ኣመስግነካ፣ ኣመስግነካ እየ፣ ኣመስግነካ እየ፣ ኣመስግነካ እየ፣ ኣመስግነካ እየ፣ ክዝምረልካ እየ፣ ክዝምረልካ እየ፣ ኣመስግነካ እየ፣ ኣመስግነካ እየ፣ ክዝምረልካ እየ፣ ክዝምረልካ እየ። መዓስ የገርም ሰብ እንተሞተ ስለ ፈተውቱ፣ ስለ ፈተውቱ ንቡር ኮይኑ ንዝፈትውዎ የለን ዘይፈቱ፣ የለን ዘይፈቱ። መዓስ የገርም ሰብ እንተሞተ ስለ ፈተውቱ፣ ስለ ፈተውቱ ንቡር ኮይኑ ንዝፈትውዎ የለን ዘይፈቱ፣ የለን ዘይፈቱ። የሱሰይ ግና ንጸላእትኻ ክሳዕ ሞት መስቀል ዋጋ ከፊልካ፣ ሓቀኛ ኣፍቃሪ የለን ከማኻ፣ ሓቀኛ ኣፍቃሪ የለን ከማኻ። ዘመን ህይወተይ ክዝምረልካ ክሳዕ ዘለኹ ከመስግነካ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ፣ ከመስግነካ እየ። ሃሌሉያ፣ ሃሌሉያ። እስከ ኩላህና ሒዝና እንተኾይንና፣ ብፍላይ በዚ ዘለኹም፣ እሺ፣ እግዚኣብሔር ዝተመስገነ ይኹን። መጀመርያ እቲ እንጀራ ኢና ክንካፈል፣ ሓደ ቃል ክብል እሞ ሓቢርና ንዑ ክንወስድ ኢና። ሓንሳእ ዲያቆናት ኣብዚ ዝተረፉ ኣሕዋት ኣለዉና። ዲያቆናት ነጀው በዚ ዝተረፉ ኳየር ኣለዉ። ሓራይ፣ እግዚኣብሔር ዝተመስገነ ይኹን። እዛ ንሕና እንባርኻ ናይ በረኸት እንጀራ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ሓባር ንውሰድ። ሃሌሉያ፣ ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ተነግሩ ኢኹም ይብል። ሃሌሉያ። ከነመስግኖ ኢና ንጎይታ፣ ክብሪ ክንህቦ ኢና ንጎይታ፣ ነቲ ዝረድኣና ኣምላኽ፣ ነቲ ነቲ ዋጋ ዝኸፈለልና ጎይታ፣ ነቲ ኣብ የማን ኣቦ ኮይኑ ሕጂ እውን ስሌና ዘማልድ ዘሎ፣ ንሞት ስዒሩ ዝተንስአ ጎይታ፣ ተመሊሱ እውን ክወስደና ዝመጽእ ጎይታ፣ ነዚ ጎይታ እዚ ከነመስግኖ ኢና። ባህ ኢሉና ነመስግኖ። ሃሌሉያ፣ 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 ሃሌሉያ። ተመስገን። ኣብ ዘለናዮ ሓንሳእ ኮፍ ክንብል ኢና። ሒደት መተንባህታ ኣለዋና እሞ ድሕሪኡ ጸሊና ክንውድእ ኢና። እግዚኣብሔር ይመስገን። ስለቶም ዘገልገሉና ቅዱሳን ኩሎም ንእግዚኣብሔር ክብሪ ንህብ። እግዚኣብሔር ሰብ ስለ ዝሃበና፣ ኳየር ስለ ዝሃበና፣ ብቓል ዘገልግሉ ስለ ዝሃበና፣ ብጸሎት ዘገልግሉ ስለ ዝሃበና፣ ብጽሬት ዘገልግሉ ስለ ዝሃበና፣ ብዙሕ ዝመዳዩ ኣገልግሎት እግዚኣብሔር ኣብ ልቢ ሰብ ጸዓት ኣቐሚጡ፣ እግዚኣብሔር ደሪኽዎም ብፍታዎም ዘገልግሉ ብዙሓት እዮም። እግዚኣብሔር ይመስገን፣ ክብሪ ንስሙ ይኹን። እስኪ ንመጀመርያ ግዜ ኣብዚ ዝመጻእኩም ክትላለዩና ትደልዩ ኣሕዋት ወይ ኣሓት ተሊኹም ኣጋይሽ፣ ንኣኻትኩም ዕድል ክህብ። ንኣኻትኩም ዕድል ክህብ። ሰላም ክትብሉና እትደልዩ ንመጀመርያ ግዜ ኣብዚ ዝመጻእኩም እንተሊኹም። ኢድ ይርኢ ኣለኹን እንድዒ። ኩላህና ደቂ ቤት ኢና መስለኒ። ጽቡቕ፣ እግዚኣብሔር ዝተመስገነ ይኹን። ናብ መተንባህታ ክሓልፍ ተኾይኑ፣ ሎሚ እቲ ክትንባህ ወይ ኣብዚ ኣናውንስ ክንገብሮ ዝቐነና ናይ ደቀ መዝሙር ትምህርቲ ጀሚሩ ኣሎ ሎሚ። ስለዚ ኣብ ዝመጽእ ዘሎ ሰንበት ክትቅጽሉ እትደልዩ ወይ እውን ክትኣትዉ እትደልዩ ኣሕዋት ወይ ኣሓት፣ ሰዓት 9:30 ኣብዛ ሻሂ ንሰትየላ፣ እታ ውሽጢ ዘላ ክፍሊ ባይና ጀሚርና ዘለና፣ ስለዚ ክትመጹ ትኽእሉ ኢኹም ማለት እዩ። ካልእ ንዝመጽእ ቀዳም መደብ መንእሰያት፣ ስሩዕ መደብ መንእሰያት ስለ ዘሎ፣ መራሕቲ መንእሰያት፣ ኩላትኩም መንእሰያት ክትመጹ ትዕደሙ ወይ ይዕድሙኹም ኣለዉ። ሰዓት 6 ኣብዚ ቸርች እዩ ዝጅምር። ካልእ መርዓ ናይ ሓውና ተመስገንን ሳምያን ከነተንብሆ ቀኒና ኢና። ወርሒ ሙሉእ ኢና ኣብዚ ከምኡ ልማድ ቤተ ክርስቲያን ከምኡ እዩ። ሓደ እቲ ምእመን ክጽሊ፣ ካልኣይ ዝኾነ ሕቶ ዘለዎ ሰብ ከኣ መጺኡ ንቤተ ክርስቲያን ኮንታክት ክገብር ማለት እዩ። እዚ ኣብ ኩሉ ንገብሮ ጉዳይ እዩ። ኣብ ገለገለ ማሕበራት ስእሎም ከይተረፈ ልጡፍ እዮም ማለት እዩ። ብዝኾነ ናይ ብዙሓት ጸሎት ምላሽ እንድዩ። ሓውና ተሜን ሳምያን ብምርዓዎም ደስ ይብለና። ናይ ብሓቂ እግዚኣብሔር ይመስገን። መርዓ የብዝሓልና። ዝሓለፈ እውን ሓውና መድሃኔ ተሓጽዩ ኣሎ፣ ተኣዊጁ ኣሎ። ስለዚ እሱ ኸኣ ኣብ ጁላይ ክምርዖ እዩ። እግዚኣብሔር ዝተመስገነ ይኹን። ካልኦት እውን ዝስዕቡ ኣለዉ ማለት እዩ። ክብሪ ንእግዚኣብሔር ይኹን። ስለዚ እዚ መርዓ ከምቲ ኣቐዲሙ ክንገረና ዝጸንሐ፣ ሓብትና ሳምያ ካብ ኢትዮጵያ ወንጌላዊት ቤተ ክርስቲያን ስለ ዝመጸት፣ ኣብኡ ስለ ዝዓበየት፣ ሓውና ኸኣ ካብዚ። ስለዚ ናይ ክልተ ቸርች ጉዳይ እዩ። ስለዚ ንሕና እኳ እዛ ዳስና መሊእናያ ኣለና፣ እዛ ገዛና። መመሊሱ የሰስነና እግዚኣብሔር፣ መመሊሱ የስፍሓና። ስለዚ መርዓ ኣብ ዕድሜኻ ሓንቲ ግዜ እንድያ ትግበር። ስለዚ ዕዱማትካ ኩሎም መጺኦም ናይ ሓጎስካን መርዓኻን ተኻፈልቲ ክኾኑ ምእንቲ ብቤተሰብ ኣሎ፣ ብቸርች ኣሎ። ስለዚ ስፍሕ ዝበለ ቦታ የድልየና ኢሎም፣ እዚ ኸዓ ይግበር እዩ ማለት እዩ፣ ይግበር እዩ። ስለዚ ኣብ መንጎና ብዝያዳ ወረ ንዓና ትቐርብ እታ ቦታ ክትንገረና እያ። ምናልባት ኣይለጠፍዋን ሎሚ። ብዝኾነ ግን ኣብ ቫይበር ስለ ፖስት ንገብሮ እቲ ድራሻ ክንገር እዩ። ስለዚ ማእከላይ ቦታ እዩ፣ ስፍሕ ዝበለ ቸርች እዩ። ኣብኡ እቲ ስርዓት ንፍጽሞ ንሕና ኢና፣ ብኣና እዩ ዝምራሕ። ብመሰረቱ ኣብኡ ኮይንና ኸዓ ናይ ኣሕዋትና ሓጎስ ተኻፈልቲ ክንከውን ኩሉ ምእመን ተዓዲሙ ኣሎ። እወ፣ እግዚኣብሔር ዝተመስገነ ይኹን። ኩላህና ዕዱማት ኢና ኣብቲ መርዓ፣ ኩላህና ኸዓ ኣብቲ ድራር ዕዱማት ኢና። ዘይተዓደሙ ግን መን እየመ እንተዝኸውን መን ምሃበ፣ ግን ብቦታ ናይ ክልተ ቸርች ብዝሒ ሰብ ስለ ዘለዎ ህፃናት ወይ ደቅና ሒዝና ናብኡ ክንመፅእ ግን ኣይፍቀድን እዩ። ስለዚ መርዓውቲ ከም ዓቕሞም ከም ፅበት ናይቲ ቦታ እዚ ክንገረሎም ደልዮም ኣለዉ እሞ፣ ስለዚ ንሕና እቲ ቀንዲ ክሐጉሰና ዝግብኦ እቲ ቃል ኪዳን፣ እቲ ቀንዲ ክሐጉሰና ንኣምላኽ ከነመስግነሉ ዝግባእ እቲ ብፍርሃት እግዚኣብሔር ቅዱስ ብዝኾነ መውስቦ ኣብ ቅድሜናን ኣብ ቅድሚ ኣምላኽን ኪዳን ምእሳሮም እዩ። ስለዚ ስፍሕ ዝበለ ቦታ እንተዝህሉ ምስ ደቅና እንተንመጽእ መን ምሃበ፣ ግን ኣይጠዓመን። እቲ ቦታን ኩነታትን ስለ ዘይምችእ ብሰናይ ሕልና ንረዳእዮ። ጎይታ የሱስ ይባርኩም። ካልእ እቲ ስሩዕ መደባት ኣብ ቦትኡ እዩ። ስለዚ ሰንበት 10:30 ጸሎት ይጅመር። ቀዳም ከኣ፣ እባ ሶሪ፣ ዓርቢ ከኣ ኩሉ ሳዕ ሰዓት 7 ክሳብ ሰዓት 9 ናይ ጸሎትን ናይ ትምህርትን ግዜ ኣለና። ምእመን ኣብኡ ክንመጽእ፣ ኣብኡ ከኣ መጺእና ክንጽሊ፣ ከነማልድ፣ ክንመሃር፣ ክንጥቀም ቤተ ክርስቲያን ሓደራ ትብል። ጎይታ የሱስ ይባርኩም። ኩላህና ተሲእና ከነመስግን ኢና፣ ክንጽሊ ኢና። እግዚኣብሔር ይመስገን። ሃሌሉያ። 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 እግዚኣብሔር ኣቦና ደጊምና ነመስግነካ ኣለና። ጀሚርና ከምዚ ብሰላም ክንውድእ ዝረዳእካና፣ መንፈስካ ኸኣ ዝመራሕካና ንስኻ ኢኻ እሞ፣ ንህዝብኻን ንቤትካን ትጥንቀቕ እሙን ኣምላኽ ስለ ዝኾንካ፣ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ንዓኻ ይኹን። እግዚኣብሔር ከምቲ ንዓና ዘዕረፍካና፣ ኣብዛ ምድሪ ግሽነትና ጽላል፣ መጸግዒ፣ መንበሪ ዝኾንካና፣ ንህዝብና ኸኣ ዕርፍቲ ክትህብ፣ ኣብ ዓድና ንዘላ ቤተ ክርስቲያን ከኣ ዕረፍቲ ክትህብ፣ ብሽም የሱስ ንዓኻ ነማዕቁብ ኣለና። ንሰብ ዘይከኣል ንዓኻ ይከኣለካ እዩ። ንውግእ ክሳዕ ወሰን ምድሪ መወዳእታ ትገብር ንስኻ ኢኻ እሞ እግዚኣብሔር፣ ናይ ምድርና ነገር ከኣ መወዳእታ ክትገብር፣ ብኹሉ ንህዝብና ኣብ ምውጻእ ኣብ ምእታው ዕረፍቲ ክኸውን፣ እግዚኣብሔር እታ ምድሪ ድሕሪ ደጊም ብልምዓት ክትፍለጥ፣ ብሰላም ክትፍለጥ፣ ብብልጽግና ክትፍለጥ፣ እግዚኣብሔር ንስኻ ብትገብሮ ምንቕቓሕ እግዚኣብሔር ብወንጌል ክትፍለጥ፣ ትበሃግ ምድሪ ክትከውን፣ እግዚኣብሔር ንሰብ ዘይከኣል ንዓኻ ከኣል እዩ እሞ ኣባኻ ስለ ምድርና ንእመን ኣለና። የሱስ ክርስቶስ በይንኻ መገዲ፣ ሓቂ፣ ህይወት ምዃንካ ኣብ ምድርና ክእመን፣ ህዝብና ጣዖታቱ ክድንክል፣ እግዚኣብሔር ናብ ፍልጠት ሓቂ ከተምጽኦ፣ በዚ ኸኣ ሰላም ክኾነልና፣ መርገም ንሓዋሩ ክስበር፣ ዘበን ሰላም፣ ዘበን ዕረፍቲ፣ ዘበን ብልጽግና፣ ዘበን ደሓን ክመጽእ፣ እግዚኣብሔር ፋሕፋሕ ኢሉ ዘሎ ህዝብና ኸኣ ክተኣኻኸብ፣ ብሰላም ሃዲኡ ዝነብረላ ምድሪ ክትከውን። እግዚኣብሔር ንስኻ ኢኻ እታ ምድሪ ሂብካና፣ ንስኻ ኢኻ ኸኣ ሰላም ክትበና ዝከኣለካ፣ ንስኻ ኢኻ ኸኣ ንህዝብና ከተዕርፍ፣ ኣብ ግዳም ንዘለውን ክትኣኻኽብ ትኽእል እሞ፣ ኩሉ ንትኽእል ኣቦና እዚ ነማዕቁበካ ኣለና። እግዚኣብሔር ስለ ዝሰማዕካና፣ ካብቲ እንልምኖን እንሓስቦን እውን እምብዛ ኣዚዝካ ስለ ትገብር ክብሪ ንህበካ። ኣብ መንጎና ኮይኖም ብዝተፈላለየ ጸገም ዝሓልፉ ቅዱሳን ከኣ በዛ ሰዓት እዚኣ እግዚኣብሔር ንኣኻ ነማዕቁቦም ኣለና። ዝሓመመ ክፍወስ፣ እግዚኣብሔር ብዝተፈላለየ ጸበባ ጭንቀት ዝሓልፍ ሰላምን ህድኣትን ክኸውን፣ እቲ ንኹሉ ኣእምሮ ዝሓልፍ ሰላም ክርስቶስ ንልብኹምን ንሓሳብኩምን ብክርስቶስ የሱስ ይሓልዎ፣ ይተሓሎ ተባሂሉ ኣሎ እሞ፣ እዚ ቃል እዚ ኣብ ህዝብኻ ክስልጥን፣ ብቓልካን ብተስፋኻን ሰላምን ደሓንን ክኸውን ንጽሊ ኣለና። ብስራሕ ንዝሽገሩ ሕጂ እውን ንዝክሮም ኣለና። እግዚኣብሔር ኣምላኽ ንስኻ ኢኻ መዕረፊ፣ ኣብ ልዕሊ ኩሉ ኸኣ በዓል ስልጣን ንስኻ ኢኻ እሞ፣ ደገ ስራሕ ክትከፍተሎም ንጽሊ ኣለና። ብሕማም ብቓንዛ ብዝተፈላለየ ዝሓልፍ እታ ፈዋሲት ኢድካ ክትድህስስ፣ ብስልጣን ስምካ ኸኣ ፈውስን ተኣምራትን ክኸውን ንጽሊ ኣለና። እግዚኣብሔር ሎሚ ንዘገልገሉና ቅዱሳን ኩሎም ካብ ቤትካ ንባርኾም ኣለና። ብሩኻት ይኹኑ። ኣብቲ ዘለዎም ይወሰኮም። ዓስቦም ኣብ ቅድሜኻ ዕዙዝ ይኹን። ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ። ከም ግመ ተበቲኑ፣ ንዓጆኻ ሓወይ፣ ንዓጆኺ ሓብተይ፣ ምንጪ ዕረፍቲ እዩ የሱስ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን።